حجون كنقصلينا اب شمونتن شعتن أكلاو خينا هنري خلنا نتايم زوم عبلو تيلنا سبورتي فورتون حقنا نادختل قصاد ما يخل بفلاي ابز ادمزي ولا بتي ساندي سكول زمهارو ابتناتنا زلو كاب ادمه شعته 10 خينا هنريهم كلنا تنقلعت ابتا أكلاوي دير اكتيف كعشو قصاد يخول يوم سبورتي فوتو انقسقاسي دليوم ስለዚ ከም ዝኾነታት ፍላይ ስፖርት ንዖም ጽቡቕ እዩ ንምንታይ ጽቡቕ ስፖርት ኣብዚ እንዳዓበይ ይኸዱ ከለዉ ካብ ካልእ ነገር ምልምማድ ሞር ዕድሞም ኣብቲ ናይ ስፖርት ነገር ኣብቲ ክፉእ ዕድመታት ብፍላይ ብኡ እንድሕር ነቲ ዕድመ ተሓሊፎሞ ካብ ክንደይ ክፉእ ነገር ክሕልዎ ይኽእሉ እዮም ወዲ ዛክፖነን ሓደ ግዜ እንታይ ኢሉ ዛረብ ነይሩ ኣብቲ ቲኔጅ ዝኾነሉ ግዜ ኣብ ጅም ከይዱ ስፖርት ይሰርሕ ከም ዝነበረ كم عينت نجارات እንዳገበረ ነቲ ዕድመ ከም ዝሓለፉ ሓደ ግዜ ይምስክርኒ እዩ ስለዚ ብዛ ዕድመ እንታይ ይፈትው እዮም ስፖርት ይፈትው እዮም ገሌና እንታይ ንገብር ኢና እቲ ስፖርት ምግባር ዶ ስፖርት ምስራሕ ዶ ገለ ምሻሎ ዘየድሊ ሓጢያት እዩ ገለ እንዳበልና ስታይ ንገብሮም ኢና ኢትስ ጉድ ስፖርት ይፈትው ስለዝኾኑ ኣብ ዝኾነ ስፖርት ክሳተፉ ከነተማምዖም ጽቡቕ እዩ ምክንያቱ በዚ ነገር እዚ እንድሕር ቢዚ ተኮይኖም ካብ ክንደይ ነገር ክሕልው እዩ ምክንያቱ ኣብ ዘለና ቦታ ኮኑ ናይ ስፖርት ልምድታት ዘለዎ ኣብዚ ዕድመ እዚ ስፖርት ዘዘውትሩ ነታ ዕድመ ብዙሕ ከይተበላሸው ክሰግርዋ ትርኢኻ ስለዚ ሕጊ እንዳተኸተልካ እንታይ ክገብር ይኽእል እዩ ብዚ ክፃወት ይኽእል እዩ ኣብቲ ኣካላዊ ኣወዳት ጨዋዳውያን ይኾኑ ስትሮንግ እንዳኾኑ ክኸዱ ይጅምሩ ካብ 8 ክሳብ 9 ኣዋልድ ድማ ናይ ምንቅስቃስ ክእለተን እናማዕበለ ይኸይድ ኣብ ኣካላቶም ከም ዓይነት ለውጢ እንዳርኣዩ ይኸዱ ካብ 8 ክሳብ 9 ዘሎ ዓመት ኣእምራዊ ከይተጨነቑ ክመሃሩ ይኽእሉ እዮም ኣብዚ ክላስ ኣብዚ 8 ክሳብ 9 ዘሎ ነዚ እንዳፅናዕኮ ከሎ ከይድካ ትሪኦም ኢኻ ኣብቲ ክላስ ክመሃሩ ከለዉ ንኸባቢ 45 ሰዓት ይሆን ዋላ መምህር ሒዝዎም ከይተጨንቑ እንታይ ክገብሩ ይኽእሉ እዮም ክመሃሩ ይኽእሉ እዮም ኣእምሮኦም ክሕዝ ይኽእል ሕጂ ብዚ ኣእምሮኦም ከይተጨነቑ ክመሃሩልና ስለ ዝኽእሉ ኣብቲ ናይ ዲቮሽን ግዜ ደሓን ዝኾነ ዲስካስ ክንገብር ንኽእል ኢና ምስኦም ኣብዚ ናትና ሕጂ እንታይ መሃሩ ማቴዎስ መፅሓፍ ቅዱስ ጀሚሮሞ ተልዮም ዝተወሰነ ጥቕሲ ይወሃቡ ምስ ስድራ ቤት ኮይኖም ዘፅንዕዎ ማለት እዩ ስለዚ ኣፅኒዖሞ እንደገና እቲ ዘፅንዕዎ ፅሒፎሞ ነታ መምህር ከዓ ምስ ስድራ ቤቶም ዲስካስ ዝገበርዎ ኣብ ሰሙን የቕርቡላ ሕጂ ኣብቲ ዲስካሽን ምስኦም ኮፍ ኢልካ ክትሪኦም ከለካ ከይተጨነቑ ክመሃሩ ስለ ዝኽእሉ ብዙሕ ነገራት ክትምህሮም ትኽእል ኢኻ ኣብቲ ናይ ቆልዑት ከይድና ክንሪኦ ከለና ግን እቲ ናቶም ብፍላይ ካብ 2 ክሳብ 3 ዘሎ ካብ 4 ክሳብ 5 ክንሪኦ ከለና እቲ ናቶም ክሕዝዎ ዝኽእሉ ሓፂር ምዃኑ ተዘራሪብና ነርና ገሊኣቶም ካብ 4 ክሳብ 5 እንዳበልና ርኢና ነርና ስለዚ ኣብቲ ኣእምሮኦም ክሕዝዎ ዝኽእሉ ነገራት ክንፈልጥ በብዕድምኡ ጽቡቕ እዩ ንምንታይ ዝሕግዘና ክንምህሮም ከለና ዓቕሞም ፈሊጥና ኣለና እንታይ ክሕዙ ይኽእሉ እንታይ ክርድኡ ይኽእሉ እንታይ ክርድኡ ኣይኽእሉን ስለንፈልጥ በቲ ዝርድኦም ክንምህሮም ከለና ኢፌክቲቭ ዝኸውን ናብ ናቶም ኢና ክንወሪ ዘለና ንሳቶም ናባና ክመፁ ኣይኮናን ኣብቲ ንሕና ዘለናዮ ደረጃ እቲ ንሕና ንፈልጦ ክፈልጥዎ ይኮና ክንሓስብ ዘለና ናብቲ ናቶም መፂና ክሕዝዎ ዝኽእሉ ኢና ክንምህሮም ንኽእል በብዓመቱን በብግዜኡን ኣቐዲሙ ዝተምሃሮ የረጋግፆን ይውስኸሉን ሓሳብ ክበካ ይኽእል እዩ እንዳምሃርካዮ ከለካ ፅቡቅ ገይሩ ክውስኸልካ ይኽእል እዩ ነቲ ዝርድኦ ክትሰምዖ ከኣለካ ኣብዛ ዕድመ ማለት ክዝክር ይፈቱ ነገራት ነቲ ዝተምሃሮ ይኹን ካልእ ነገራት ንክዝክር ደስ ብሎ እዩ ክዛረብ ይፈቱ ዓበይቲ ድማ ፅን ኢሎም ክሰምዕዎ ይደሊ ኣብቲ ኣእምሮ ዘየማዕብል ማለት እዩ ስለዚ ክዛረብ ከሎ ብዛ ዕድመ እዚ ብፍላይ ከምዚ ግዜ ክንቦም ከለና ፅቡቅ እዩ እታ ግዜ ምሃብ ወሳኒት እያ ኢልና ርኢና ነርና ኣብቲ ዝሓለፈ ክላሳትና ስለዚ ክዛረብ ስለዝፈቱ ከነዛርቦ ፅቡቅ እዩ ኣውይ ሕጂ ዘይኮን ጌጋ ዘይኮን ዘረባት ዝዛረብ ዝፍትን ኣዊና እንዳ ትሬን እንዳገበርናዮ እንዳኣረብናዮ ንኸይድ ስለዚ ፅን ኢልና ክንሰምዖም ከኣለና ከምዚ ክዛረቡና ኢሎም መፅኦም ኢግኖር ኣይኮንናን ክንገብሮም ይደልዮም ኣብዚ ትዕድሞኦም ዝዛረቡ ይፈትው እዮም ዓብ ሰብ ከዓ ፅን ኢሉ ክሰምዖም ይደልዮም ስለዚ ከምኡ ዓይነት ነገራት ኣብዚ ዕድመ እዚ ምስኦም ኢንተራክት ክንገብር ፅቡቅ እዩ መፅሓፍቲ የንብብ
ካብ ብናእሽቶኦም ብፍላይ ኣብቲ ከንብብሉ ዝደልዩ ግዜ ንከንብቡ እንድሕር ተዘይሓጊዝናዮም እቲ ዓድመ ተሓሊፎማ ናይ ምንባብ እቲ ሸውሃቶም ናይ ምንባብ ነገር ካብ ሂወቶም ክጠፍእ ይኽእል እዩ። ኣብ ሕብረተሰብና ሕጂ ከይድና ተርእይናዮ ምንባብ ኣይንርእን ኢና ኣይተለመደን ልሙድ ኣይኮነን። ኣብዚ ዕድመ እዚ ስድራ ቤትና ተረዲኦም መፅሓፍቲ እንዳገዝኡ ከነንብብ ስለ ኣፍኮርስ ንኩሉ ይኮንኩን ዝብል ዘሎ ዝበዝሕ ፐርሰንት ክትሪኦ ከለካ ግን ንኸተንብብ ዝሕግዘካ ሕብረተሰብ ኣይኮነን። ዳትስ ዋይ ኢኻ ሕጂ ኣብቲ ሕብረተሰብ ብዙሕ ዘንብብ ዘይትርኢ ብዙሕ እውን ሰብ ከንብብ ኣይትሪኦን ኢኻ። ስለዚ መፅሓፍቲ ስለ ዘንብቡ እዚ ገለገለ ስድራ ቤታት ናይ ምንባብ ሃቢት ልምዲ ዘለዎም ንደቆም መፅሓፍቲ እንዳገዝኡ ናብ ክሳዕ ናይ ምንባብ ነገራት ክሳዕ ዘማዕብሉ እዮም ዝገብሮም። ስለዚ መፅሓፍ ምንባብ ይፈቱ እዩ። ኣብ ገለገለ ኣለዉ ብፍላይ ሕጂ ኣቦ ንወዱ ዝፀለዎ ትርኢ ወይ ክምስክሩልካ ከለዉ ትፈልጦም ሰባት ኣቦኦም ሕጂ መፅሓፍቲ ኣብቲ ንሳቶም ንኣሽቱ ከለዉ ብዚ ዕድመ ዘንብብ ተነይሩ ንዖም እንዳገዘ ዝህቦም ተነይሩ እቶም ሰባት ኣንበብቲ እዮም ዝኾኑ። ስለዚ መፅሓፍ የንብብ እዩ ኣብዚ ዕድመ እዚ መፅሓፍቲ ስለ ዘንብብ ከም ዓኡ ቼክ ጌርና ስኢልና ዝኾነ መፅሓፍቲ ዘይኮንና ክንብቦ ዘለና ቼክ ጌርና ርኢና ዘንብቦ እውን እንታይ የንብብ ኣለዎ ርኢና እቲ ናይ ምንባብ ነገር ንክምዕብል ክንሕግዞ ኣለና ኣብዚ። ስለዚ ዘንብብ ሰብ ብዙሕ ነገር እዩ ዝፈልጥ። ዘንብብ ሰብ እዩ ከዓ ብሂወቱ ለውጢ ዘምፅእ ኣብቲ ሳይኪ ኣብቲ ነፍሳዊ ዕቤት ዘምፅእ ሓደ ሰብ ተንቢቡ ተተማሂሩ እዩ ብዙሕ ነገር ክፀሉን ክልውጥን ዝኽእል። ማንዴላ እንታይ ኢሉ ይዛረብ ንዓለም ንቕይረሉ ሓደ መሳርሒ ትምህርቲ እዩ ኢሉ ይዛረብ ነይሩ። ስለዚ መፅሓፍ ስለ ዘንብብ ኣብዚ ዕድመ እዚ ንኸንብብ ባይታ ንፈቅደሉ ንሕና ግራውንድ ንፈቅደሉ ንሕና ኢና መንተር ጋይድ ንገብሮም ከምቲ ዝረኣናይ መፅሓፍ ዳድ ኣፍተር ጋድስ ኦን ሃርት ዝብል ከመይ ገይሩ ኣቦ ንደቁ ይዕቢ ዝብል ኢና ነርና ኣብኡ ኢኻ ንስኻ ኢኻ ጋይድ ትገብሮም ንስኻ ኢኻ ተኣልዮም ንስኻ ኢኻ ትፅልየሎም ንስኻ ኢኻ ትምርሖም ንስኻ ኢኻ ንኸንብቡ ትገብሮም ንስኻ ኢኻ ካብ ክፉእ ነገራት ንክሕለዉ ትገብሮም ማለት እዩ። ስለዚ መፅሓፍቲ የንብብ ስለ ዝኾነ እዚ ከነላማምዱ ኣለና። ከምቲ ኣብ ዛንታ ዘንብብዎ ክዋስኡን ክኸዱን ይፍትኑ ነቲ ዝረኣይዎ ነገራት ይኹን ንዕኡ ኣክት ክገብሩ ይጅምሩ ክዋስኡ ይጅምሩ። ኣብዚ እንታይ ኢኻ ትርኢ ተን ደቂ ኣንስትዮ ሕጂ ከምዚ ተኸታታሊ ፊልም ይኹን ገለ ዘየድሊ ስድራ ቤታት ኦፕን ዝገድፎ ኣሉ ከምኡ ዝሪኣቶ ኮይነ ነቲ ኣብቲ ፊልም ዝርአ ኣብ ደቂ ኣንስትዮ ዝረኣዮ ኣብ ባይታ ክገብርኦ ትርአን ኢኻ። ስለዚ እንታይ ይርእዩ እንታይ ኣይርእዩ ክንሕልዎም ኣለና። ምክንያቱ ነቲ ዝረኣይዎ ንዕኡ ኣፕላይ ክገብርዎ እዮም ዝደልዩ ነቲ ዝረኣይዎ ንዕኡ ክደግምዎ ክዋስኡሉን እዮም ዝደልዩ። ስለዚ እንታይ ይርእዩ እንታይ የንብቡ እንዳመኸርና ክንሕግዞም ኣለና ኣብዚ ዕድመ እዚ። ስምዒታዊ ቆልዓ ብምዃኑ ደስ ይብሎ ኣክሰፕት ይገብሩ ኣብ ሓሳቡ ዝመፅኦ ክገብር ይኽእል ኢሉ እንታይ ይገብር ይኣምን ኣብቲ ናቱ ኣብቲ ኢሞሽን ኣብቲ ስምዒቱ ማለት እዩ። ናይ ላግ ዕላላት ይፈቱ ዓበይቲ ድማ በቲ ዕላሉ ክስሕቁ ይደልዩ። ብፍላይ ወለዲ ከምዚ ናይ ቫኬሽን ግዜ ይኹን ናይ ዕላል ግዜ ይኹን ከም ስድራ ቤት ባይታ ክንፈጥረሎም ከነተኣታትው ፅቡቅ እዩ። ኣብ ከምኡ ዓይነት ዝዓብዩ ቆልዑት ርኢናዮም ኢና ቅድሚ ሕጂ ሰላማውያን ሰብ ዘፍቅሩ ሰብ ዝሓልዩ ብዙሕ ዓይነት ነገራት ትገብሩ ከም ዝኽእሉ ርኢናዮም ነርና። ብዘይኮ እንተዓብዮም ከዓ ብዙሕ ከበላሽው ከም ዝኽእሉ ኣብ ሕብረተሰብ ተዘራሪብናሉ ነርና ቅድሚ ሕጂ። ስለዚ ናይ ዕላል ግዜ ከም ስድራ ቤት ከነዳሉ ኣለና። እሶም ግዜ ነሕልፈሉ ከም ስድራ ቤት እንተዳሊና ንሳቶም ኣብኡ ምሳና ግዜ ክሕልፉ ከለዉ ኣብኡ ብዙሕ ነገራት እዮም ክጥቀሙ ዝኽእሉ። ንዖም እውን ኣብቲ ኩሉ ነገሮም ጥዕና ስለ ዝህቦም ምስ ዓበዩ ጥዑያት ሰባት ኮይኖም እዮም ንሕብረተሰብ እንታይ ዝኾኑ ዝግለፁ። ሓያል ዝኾነ ናይ ስምዒት ኖትጉ ክመፅኦም ከሎ ቁሩብ ክቆፃፀርዎ ይኽእሉ ሞር ኢሞሽናል ክኾኑ ይኽእሉ እዮም። ኣብዚ ፍርሒ ሕርቃን ምድንጋር መጉዳእቲ ክሲ ክስምዖም ይኽእል እዩ። ስለዚ ኣብዚ እንታይ ክስምዖም ይኽእል እዩ ጌጋ ነገር ተገይሮም ጌጋ ምስ ገበሩ ብድሕሪኡ ካብቲ ጌጋ ክመሃሩ ከም ዘለዎም ኢና ክንነግሮም ዘለና እምበር
ክስስምዖም ስለ ዝኽእል ሂል ክንገብሮም ኣለና ከነረድኦም ኣለና ከምኡ እውን እግዚኣብሔር ዘይፈትዎ ነገር ምስ ዝገብሩ ናብ ኣምላኽ መፂኦም ምሕረት ምስ ሓተቱ እግዚኣብሔር ኣምላኽ ከዓ ምሕረት ከም ዝገበረሎም ብፍላይ ካብ ልቦም ማለቶም ኮይኑ ብኣፎም ዘይኮነስ ካብ ውሽጦም ተተመሊሶም እግዚኣብሔር ከዓ ከም ዝምለሶም ብድሕሪኡ ነቲ ዝሰምዖ ክሲ ክቅበልዎ ከም ዘይብሎም ክንነግሮም ኣለና ስለዚ ድማ ምስ ዓበይቲ ኮይኖም ክዛረብሉ የልዮም ምሳና ኮይኖም ከውፅዎ ይደልዩ መጉዳእቲ ቅድሚ ሕጂ ብቀዳማይ ነጊርኩም ነይራ ነቦ እንቋቑሖ ምስ ገበረሉ ሲ እንታይ እንቋቑሖ ገለ ኢሉ ዘይድሊ ቃላት ምስ ተዛረብዎ እቲ ቆልዓ ከም ዝተጎድአ ነዲኡ እውን መፂ ከም ዝተዛረባ ነዚ ምሕረት ኣይገብረሉን ሓሲን እዩ ብቃላቱ ገለ ኢሉ እንታይ ከም ዝገበራ ከም ዝነገራ ነዲኡ ርኢና ነርና ብቀዳማይ ስለዚ ምሳና ክዘራረብሉ ኣለዎም ኣብቲ ዘጋጥሞም ነገራት ዝተጎድእዎ ነገራት ክስ ዘለዎም ነገራት መፂኦም ምሳና ክዘራረብሎም ከነረድኦም ኣለና ከምኡ ተጌርና እንዳተፈወሱ እዮም ዝኸዱ ነገራት እንዳዓረዩ እዮም ዝኸዱ ኣባል ናይ ሓደ ጉጅለ ክኸውን ይደሊ እንዳተፃወቱ ኣለዉ ብፍላይ ኣብዚ ዕድመ እዚ ተርእናዮም ግሩፕ ይገብሩ እዮም ብናቶም ኣወዳትን ኣዋልድን ኣብዚ ዕድመ እዚ በበይኖም እዮም ዝፃወቱ ብሓንሳ ኣይፃወቱን እዮም ግን ናይ ሓንቲ ኣባል ናይ ሓንቲ ግሩፕ ጉጅለ ክኸውን ይደሊ ማለት እዩ ክትሪኦ ዋላ ከይድካ ፕራክቲካል እዚ እንዳፅናዕኮ ኩሉ ቆልዓ ኣብ ሳንዴይ ስኩል ከይድካ ክትሪኦ ከለካ ከምኡ ኢኻ ትርኢ ኣብቶም ቆልዑት ኣገዳስነት ስድራ ቤት ይርድኦ ካብ ናይ ኣድዩ ናይ ኣቦኡ ስድራ ቤት ዝያዳ ተገዳስነት ክሕድረሉ ይጅምር ሞር ፍቅሪ ሞር ኣቴንሽን ከም ዘድልዮም ቆልዑት ተዘራሪብና ነርና ቅድሚ ሕጂ ገዛ ንብረት ክዳውንቲ ገለ ኣይኮኑን ዝደልዩ ኸማ ኦፍኮርስ እሱ የድሊ እዩ ቀዳምነት ዝህብዎ ግን እቲ ንሕና ዝደልይዎ ግን እቲ ንሕና እንህብዎም ፍቅሪ ስለ ዝኾነ ዝተረዲእና ግዜ ክንቦም ኣለና ቤቱ ከይናፈቐ ንነዊሕ ግዜ ካብ ስድራ ቤቱ ክፍለ ይኽእል እዩ ኣብዚ ዕድመ እዚ ማሕበራዊ ኮይና ክንሪኦ ከለና ንዓበይቲ ምስ ንዓበይቲ ከም ኣገደስቲ ሰባት ከም ጥዑያት ኣርኣያ ዝኾኑ ሰባት ክኾኑ ድማ ይደልዮም ኣብዚ ሕጂ ኣብቲ ማሕበራዊ ክንመክሮም ዘለና እንታይ ምስ ስትሬንጀር ምስ ዘይፈልጥዎ ሰብ ኣብዚ ዕድመ እዚ ቻት ስለ ዝጅምሩ ምስ ዝፈልጥዎም ሰባት ኣብ ትምህርቲ ይኹን ኣብ ካልእ ነገራት ወይ ኣብ መራኸቢ ብዙሓን ዝረኽብዎ ዘበለ ቻት ገብሩ ኣብዚ ሕጂ እንታይ ኢና ክንነግሮም ዘለና ኣብቲ ማሕበራዊ ምስ ስትሬንጀር ክዕልሉ ከም ዘይብሎም ክንመክሮም ኣለና ከነረድኦም ኣለና እንዳ ስትሬንጀር ገዛ ዘይፈልጥዎ ሰብ ናብ ገዝኡ ክኣትዉ ከም ዘይብሎም ክንመክሮም ከነጠንቅቆም ኣለና ምክንያቱ እዚ እንታይ እዮም ንሰባት ከም ዝጎድዎም ኮይኑ ስለ ዘይስምዖም ብኩሉ ነገር ብጥንቃቐታት ክንመክሮም ኣለና ስለዚ ንዓበይቲ ከም ኣገደስቲ ሰባት ይሪኦም ጥዑያት ኣርኣያ ዝኾኑ ሰባት ከዓ ክኾኑ ይደልይዎም ንዓና እውን እንታይ ደሊና እዮም ሕጂ ብዚ ኣካይዳና ይርእይዎ እዮም ከምቲ ቅድሚ ሕጂ ዝተዘራረብናሉ እንድሕር ዘይንነብር ተኮይንና ከምቲ ቃል ኣምላኽ ከምቲ ንብሎ ኣብነታዮም ኮይና ዘይነሪኦም ተኮይንና ፅቡቅ ኣይኮነን ስለዚ ንሂወትና ይርእይዎ እዮም ክንነብሮ ከዓ ክርእዩና ይደልዮም ጥዑይ ኣርኣያ ኣብነታዮም ኮይና ከነሪኦም ማለት ንሰባት የድንቅዎም ከም ጅግና ከዓ ክርእይዎም ይጅምሩ እዚ ድሉው ዝኾነ ምሕዝነት የማዕብሉ ብፍላይ ምስ ተመሳሳሊ ፆታ ከምታ ቀዲመ ዝበልኩ ኣብቲ ማሕበራዊ ኣወዳት በይኖም እዮም ዝፃወቱ ብዚ ዕድመ እዚ ኣዋልድ ከዓ ከምኡ ማለት እዩ ግን ኣሎ ሕጂ ኣብቲ ክላስ 9 ክሳብ 12 ዘለዉ ግሩፕ ኣሎ በቃ ዘይፈላለዩ ቀፃሊ ካብቲ ኣፍ ደገ ትሒዞም ብሓንሳእ ዝፃወቱ ብሓንሳእ ኣብ ጥቃጥቃ ኮይኖም ክላስ ይመሃሩ ብሓንሳእ ዘለዎም ነገራት ይካፈሉ ገለ ስለዚ ድሉው ዝኾነ ምሕዝነት የማዕብል እዩ ብፍላይ ምስ ተመሳሳሊ ፆታ ማለት እዩ ወዲ ምስ ወዲ ጓል ምስ ጓል ማለት ስለዚ ካብ ተናዋልድ ተፈልዮም ቶም ኣወዳት በይኖም ተናዋልድ ከዓ በይነን ዝኾና ኣብቲ ማሕበራዊ ክነብሩ ከለዉ ንነዊሕ ግዜ ምስ ሓደ ጉጅለ ኮይኑ ክፃወት ይኽእል እዩ ኣብዚ ክላስ ፅቡቅ ገይረ ስለ ዝሪኦ ዝነበርኩ ኣነ ነዚ እንዳፅናዕኩ ሰዓት 10 ፈርቓን ዝጀመረ ቸርች ክሳብ ሰዓት 1
ከይተፈላለዩ ነዊሕ ክመሃሩን ክፃወቱን ትሪኦም ኢኻ ሓደ ጉጅለ ኮይኖም ማለት እዩ ንኣብነት ሓሙሽተ ኮይኖም ተማሃሮ ሓሙሽተዮም ኮይኖም ካብታ ዝኣተውላ ጀሚሮም ካብ ክላስ ጀሚሮም ክሳዕ መግቦም ዝበልዑ ክሳዕ ብድሕሪኡ ዝቕፅል ትምህርቲ ፀወታ ይኹን ነዊሕ ክፃወቱ ይኽእሉ እዮም ኣብ ሓደ ጉጅለ ኮይኖም ኣብቲ ናይ ፀወታ ጉጅሎም ሕግታት ዝኽተልዎ ኣብ ምግባር ይሕግዝ ካብ 8 ክሳብ 9 ዓመት ክመሃሩ ዘለዎም መንፈሳዊ ኣብዚ ዕድመ እዚ እንታይ ከም መንፈሳውነት ክመሃሩ ይኽእሉ እንታይ ክሕዙ ይኽእሉ ነዚ ዓለም ዝፈጠረ ኣምላኽ ክፈልጥዎ የድልዮም ስለዚ ብዛዕባ እግዚኣብሔር ኣብዚ ዕድመ እዚ እንታይ ክንገብሮም ኣለና ክንምህሮም ኣለና እሱ ነዚ ዓለም ዝፈጠረ ምዃኑ ፈጣሪ ምዃኑ ክፈልጡ የድልዮም እዩ ንሕና ኢና ከዓ ንምህሮም ካልእ ሰብ ኣይምህረልናን እዩ ኦፍኮርስ ቅድሚ ሕጂ ርኢናዮ ነርና ናይ ቤተክርስትያን ሓላፍነት ኣሎ ናይ ስድራ ቤት ሓላፍነት ኣሎ ዝበዝሕ ግዜ ግን እቶም ቆልዑት ምስ ስድራ ቤት እዮም ግዜ ዘሕልፉ ዝፀንሑ ከባቢ 6 መዓልቲ ከምኡ እውን 10 ገለመለ ሰዓት ምስ ስድራ ቤቶም እዮም ግዜ ዘሕልፉ ስለዚ ወላዲኡ ብዛዕባ እግዚኣብሔር እሱ ፈጣሪ ምዃኑ ኣምላኽ ምዃኑ ንክፈልጡ ክምህሮም ዘለዎ ብዛዕባ ምድሓን ክፈልጡ የድልዮም ንጎይታ የሱስ ከም ናይ ግሊ መድሓን እዮም ክቅበልዎ ድማ የድልዮም ክሳብ 12 ዘሎ ካብ 8 ክሳብ 9 ዘሎ ፅቡቅ ጌርና እንተሚሂርናዮም ክርድኦም ይኽእል እዩ ምስ ኣምላኽ ክዘራረብን ናብ ኣምላኽ ቀረባ ከም ዝኾነን ክስምዖ ይኽእል እዩ ፅቡቅ ጌርና እንተሚሂርናዮም ብፍላይ ካብቲ ዕድመ ጀሚርና ካብ 2 ዓመት ዘሎ 3 ዓመት ዘሎ ኩሉ ነገር እንዳንፀፍና ተኸይድና ቃል ኣምላኽ ከምቲ ዝበልናዮ ዘርኢ ምዃኑ ክንዘርኣሎም ከለና ክንምህሮም ከለና ፊዚካል እንዳዓበዩ ይኸዱ ከለዉ ቃል ኣምላኽ እውን ኣብ ሂወቶም እንዳቀየሮም እንዳለወጦም ናብ ምልዋጥ ኳ ግን ናብቲ ሓቂ ንክመፁ ባይታ ከነንፅፈሎም ንኽእል ኢና ንዘድልዮም ነገራት ይፅልን ነቲ ዝፀልዮ መልሲ ይፅበን ኣብ መንፈሳዊ ዝመሃሩ ኮይና ክንሪኦም ከለና ክፅልዩ ይኽእሉ እዮም ነቲ ዝፀለይዎ ከዓ ክፅበዩ ይኽእሉ እዮም ኣምላኽ ስለምንታይ ንሰባት ከም ዘፍቅሮም ክፈልጥ ይደሊ ኣብዚ ዕድመ እዚ ሕጂ ኣምላኽ ፍቅሪ ምዃኑ ፈቃር ምዃኑ ክፈልጥ ኣለዎ ስለምንታይ ንሰባት ከም ዘፍቅር ከዓ ክመሃር ኣለዎ ብፍላይ ነቶም ሕማቕ ባህሪ ዘለዎም ሰባት ንምድሓን ኣምላኽ ክቅበሉ ከይቅበሉ ምርጫ ከም ዘለዎም ክርድኦም ይኽእል እዩ ከተረድኦም እውን ትኽእል ኢኻ እንተሚሂርካዮም ብፍላይ ካብ ንእስነቶም ኣብዚ ዕድመ እዚ እዚ ነገራት መንፈሳውነት ክርድኦም ይኽእል እዩ ኦኬ ብዛዕባ መፅሓፍ ቅዱስ ብዛዕባ ሞት ክፈልጥ ኣዝዩ ይህንጠ መፅሓፍ ቅዱስ ድማ ብዛዕባኡ እንታይ ከም ዝብል ክፈልጥ ይደሊ ብዛዕባ ናይ ኣምላኽ ምሕረት ክፈልጡ የድልዮም እግዚኣብሔር ኣምላኽ መሓሪ ምዃኑ ፈቃር ምዃኑ ክንነግሮም ኣለና ኣብ መፅሓፍ ቅዱስ ብዛዕባ ናይ እግዚኣብሔር ምሕረትን ፍቅርን ፅቡቅ ገይሩ ይምህረና እዩ ነቲ ዝፈለጥናዮን ዝተምሃርናዮ እንታይ ክንገብሮም ኣለና ክንምህሮም ኣለና ናይ መፅሓፍ ቅዱስ ጉጅለ ይፈቱ ናይ መፅሓፍ ቅዱስ ጀጋኑ ይፈቱ ሂሮስ ትኾን ከም በዓል ጳውሎስ ይኹን ከም በዓል ሃዋርያ ይኹን ከም በዓል ዳዊት ይኹን ኣብ መፅሓፍ ቅዱስ ዘለዉ ጀጋኑ ዝገበርዎ ነገራት መሰፅንዖም ምስ መሃርናዮ ይፈቱ ነቶም ጀጋኑ ከምኦም ክኸውን ይደሊ ናይ ቤተክርስትያን መራሕቲ ኣርኣያ ክኾንዎም ይደልዩ ነቶም መራሕቲ ኣብዚ ዕድመ እዚ ንኣብነት ዝሃብካዮም ንሓደ ነገር እንድሕር ተዛሪብካዮም እንድሕር ተዘይጌርካዮ መራሒ ቤተክርስትያን ኮንካ ፅቡቅ ኣይመፅን እዩ ኣብነታዊ ከምዘይኮንካ ተሪኦም ከዓ ሕማቕ ስእሊ ክህልዎም ስለዝኽእል ክንቀርቦም ከለና ብኩሉ ነገር ብጥንቃቐ ክንቀርቦም ኣለና ኣምላኽ እዞም ዝስዕቡ ምዃኑ ክመሃር ይኽእል ንኩሉ ሰብ ከም ዘፍቅር እንተቐዲሞ ዝበልኮ እግዚኣብሔር ኣምላኽ ንኩሉ ንፃድቕ ይኹን ንሓጢኣተኛ ይኹን ንኩሉ እግዚኣብሔር ኣምላኽ እንታይ ከም ዝገብር ከም ዘፍቅር መፅሓፍ ቅዱስ ከዓ ከምኡ እዩ ዝምህረና ኣብ ማቴዎስ ከይድና ክንሪኦ ከለና ንሓጢኣተኛታትን ንፃድቃንን ፀሓይ ይህብ ዝናብ ይህብ ናይ ፈቃር ምዃኑ መሓሪ ምዃኑ
ንኩሉ ሰብ ከም ዘፍቅር ቃል ኣምላኽ ይነግረናን ይምህረናን እዩ ስለዚ ብዛዕባ ኣምላኽ እዚ ክመሃር ይኽእል እዩ ብዝዕድመ እዚ ጠፈር ፈጢሩ ዝንሪኦ ዘለና ሰማይ ንሱ ከም ዝገበሮ ክመሃር ይኽእል እዩ ክመሃር ብዛዕባ እግዚኣብሔር ንሰማይን ምድርን ከም ዝፈጠረ ነዚ ንሪኦ ዘለና ኩሉ ከም ዝገበሮ ክመሃር ይኽእል እዩ ድሌታትና ይፈልጥን የማልኣልናን ኣብ ዝሓለፈ ግዜ እዚኣ ተንኪፍናያ ነርና ድሌታትና ይፈልጥ እዩ እግዚኣብሔር ኣምላኽ እንታይ ከም ዘድልየና ይፈልጥ እዩ ነቲ ድሌታትና ከዓ የማልኣልና እዩ ግን ቅድሚ ሕጂ ካ እንታይ ርኢና ነርና ንኣብነት ፀሊና ዝፀለናዮ ይህበና እዩ ኢልና እንተሚሂርናዮም ዘድልየና ከም ዝህበና ግን ክንነግሮም ኣለና ኩሉ ዝደለናዮ ሓቲትና እንድሕር ክበና ኢልና እንተሚሂርናዮም ዳሕራይ ዘድልዮም ነገር ምስ ሓተቱ እግዚኣብሔር ኣምላኽ ተዘይመሊሱሎም ዘየድሊ ዓይነት ነገራት ኣብ ሂወቶም ክሰኣል ስለ ዝኽእል ፅቡቅ ኣይኮነን እግዚኣብሔር ዘድልየና ዘበለ ፈልጥ እዩ እንተሓቲትናዮ ኣብ ዘድልየና ከም ዝበና ገሊኡ እውን ሓቲትናዮ ዝኽልክለና ግዜኡ ዘይኣኸለ ክኸውን ስለዝኽእል ከምኡ ጌርና ፈላሊና ክንረድኦም ኣለና ንኽረድኣኒ ሓይሊ ኣለዎ ኣብ መፅሓፍ ቅዱስ ከይና ክንሪኦ ከለና እግዚኣብሔር ኣምላኽ ንእስራኤላውያን ካብ ኢድ ፈርዖን ከም ዘድሓኖም ንዳንኤል ካብ ኣፋ ናብስ ከም ዘድሓኑ ንሲድራቅ ሚሳቅ ኣብድኔጎ ካብ ሓዊ ከም ዘድሓኖም ንኽረድኣና ንዓና እውን ክእለት ከም ዘለዎ ሓይሊ ከም ዘለዎ ብዛዕባ እግዚኣብሔር ኣብዚ ዕድመ እዚ ክመሃሩ ይኽእሉ እዮም ፀሎትና ይደልን ይምልሰልናን ምስኡ ፀሎት ማለት ክንገልፀሎም ኣለና ምስ ኣምላኽ ምዝርራብ ምዃኑ ሓሳብና ንነግሮ እሱ እውን ብቃሉን ብመንፈሱን ገይሩ እንታይ ከም ዝገብረና ከም ዝዛረበና መፂና ናብኡ ክንፅሊ ፀሎትና ከም ዝደሊ እውን ክንምህሮም ኣለና መፂና ናብ ኣምላኽ ክንፅሊ ከለና ምፅላይና እግዚኣብሔር ከም ዘሐጉሶ ደስ ከም ዘብሎ ክንምህሮምን ክንነግሮምን ኣለና ብዛዕባ እግዚኣብሔር ቅዱስን ፍትሓውን እዩ ኣብ ኩሉ ዝገብሮ ዘበለ ፍትሓዊ ጌጋ የብሉን ቁኑዕ ፍርዲ ዝፈርድ እንደገና ቅዱስ እዩ ሓጢኣት ዝፀልእ ኣምላኽ እዩ ካብ ዘፍጥረት ጀሚርና ነቲ እሱ ኣይትግበርዎ ዝበሎም ሰባት ዝገበርዎ እሱ ከም ዘይተሓጎሰሎም ቅዱስ ምዃኑ ሓጢኣት ከም ዘይፈቱ ብዘመኖ እቶም ኣብቲ ሽዑ ዝነበሩ ህዝቢ ሓጢኣት ክገብሩ ከለዉ እቲ ዝገብርዎ ነገር ከም ዘይፈትዎ ባህ ከም ዘይበሎ ቅዱስ ምዃኑ ደቅና ክንነግሮም ኣለና ፃድቕ ምዃኑ ቅዱስ ምዃኑ መፅሓፍ ቅዱስ እግዚኣብሔር ቅዱስ ምዃኑ ዝምህረና ቅዱስ ምዃኑ እውን ንዕኦም እንታይ ክንገብሮም ኣለና ብዛዕባ ኣምላኽ ክንምህሮምን ከንረድኦምን ኣለና ከምዘይሕፍረና ክንኣምኖ ንኽእል ኢና እንካዕ ከምቲ በዓል ኣብርሃም ይኹን ኩላቶም ኣብ መፅሓፍ ቅዱስ ዘለዉ ካብ በዓል ዮሴፍ ተኣሚንዎ ንዮሴፍ ከሕፍሮ ኣይንሪኦን ኢና እግዚኣብሔር ከምኡ በዓል ሙሴ ተኣሚኖም በዓል ኢያሱ ተኣሚኖም ኣብ መሳፍንቲ ዘሎ ኣቦታት በዓል ኣብርሃም ተኣሚኖም ኩላቶም ኣቦታትና በዓል ዳንኤል ተኣሚኖሞ እንታይ ከም ዘይገበሮም ከም ዘይሕፈሮም ንደቅና ብዛዕባ እግዚኣብሔር እዚ ክንምህሮም ኣለና እግዚኣብሔር ዘይሕፍር ኣምላኽ ከም ዝኾነ ተኣሚንካዮ ከም ዝእመነካ ክንነግሮም ኣለና ተተፀጊዕካዮ ተተወኪልካዮ ከም ዘይሕፍር ኣብዚ ዕድመ እዚ ካብ 8 ክሳብ 9 ዘሎ ብዛዕባ እግዚኣብሔር ክንምህሮምን ከነረድኦም ኣለና ብዛዕባ የሱስ እውን እዞም ነገራት እዚኦም ክመሃር ይኽእል እዩ ወዲ ኣምላኽ ምዃኑ ከድሕነና ከም ዝመፀ መፅሓፍ ቅዱስ የሱስ ክርስቶስ ወዲ ኣምላኽ ምዃኑ ብፍላይ ኣብ ወንጌላት ኣብ መልእኽታት ወዲ ኣምላኽ ምዃኑ ናብ ምድሪ ዝመፀ ንዓና ከድሕን ከም ዝመፀ ከይና ክንሪኦ ከለና እሱ መንገድን ሓቅን ሂወትን ምዃኑ ዕዳና ክፍል ከም ዝመፀ ገለም ኢልዎ ኣሎ ዮሃንስ ሓጢኣት ዓለም ዘርሕቑ ምዃኑ ካብ ዘፍጥረት ተበጊስና ሰብ ንኣምላኽ ከም ዝበደሉ ኣዳምን ሔዋን ናብ ኤደን ገነት ሓጢኣት ገይሮም ካብ እግዚኣብሔር ከም ዝተፈለዩ እግዚኣብሔር ኣምላኽ ተስፋ ከም ዝሃቦም ንክርስቶስ ንወዱ ከም ዝልእኽ ተስፋ ከም ዝሃቦም ብድሕሪ እውን ከም ዝለኣኹ መፂኡ እውን ኣብዚ ምድሪ ኣገልጊሉ ፍፁም ሰብ ኣምላኽ ኮይኑ ከድሕነና ከም ዝመፀ ክንነግሮም ኣለና ስለዚ ናብዚ ምድሪ ዝመፀ ከድሕን ምዃኑ ብዛዕባ የሱስ ክርስቶስ ክንምህሮምን ከነረድኦምን ኣለና ከድሕነና ክንዳና ኣብ ክንዳና መጭዕዳና ከፍል ከም ዝመፀ ክንነግሮም ኣለና እቲ መልኣኽ ንማርያም ክግለፀላ ከሎ እንታይ ኢሉ ተገሊፅላ ንሱ
نهزبو كاب حتياتو انتها قبرومي كدحنومي إلو يسوس سميو إلو أب ماتيوس معرف حدا نماريام يوسف تملأ كم استزاربو قال أملاخي نقرنا سلازي كدحنا لنا حمز مسأ كنمروم علينا نحاتياتنا كبل عمسك أن انتاي كم زخونة كم زموته بديلنا إنا سلازي بدلنا حاتيات جيرنا إنا حاتيات مقبارنا خاب እግዚአብሔር فلالينا حاتيات خاب እግዚአብሔር يفلاليو سلازي ماتيون عدانا انتاي كبر كخفل له خمس مسعى مسكال كم زموته كنمروم علينا بزعبا يسوس كامو تنسيق دما عم منقسته سماي كم زلو تنسيق كم زلو كم زموته دح سلسته مع التنسيق بسماي كم زلو زعبا يسوس كرسوس كنمروم نخلينا بزعد مزي يفكرنا طبق عركن مخانو كمي كم زنبره مس حواري ابنت اندامصانا كم زفقرومن عركم كم زنبرن كاب وانجيلات እንዳወሰና كنمهሮም ንኽእሊና ብዛዕባ ኢየሱስ ክርስቶስ በደል ኣይተረኸቦን በደለኛታት ግን የፍቅር ኩሉ ኣብዚ ምድሪ ክመላለስ ከሎ ወላ ሓንቲ ነገር በደል ከም ዘይነበሮ ምክንያት መጽሓፍ ቅዱስ ከምኡ ይምህረና ስለዝኾነ ካብ ቃል ኣምላኽ እንዳምፃና በደል ከም ዘይተረኸቦ ግን ንሓጢኣተኛታት ንበደልቲ ከም ዘፍቅር ብፍላይ ኣብ ኢሳያስ 53 ኣለና መሰንበብናሉ እንትቃል بزردهم ቋንቋ ጌርና ክንገልጸሎም ንኽእል ኢና ንሓጢኣተኛታት ንበደለኛታት ግን ከም ዘፍቅር እሱ ግን በደል ኣይተረኸቦን ጴጥሮስ ከምኡ ኢሉ ገሊጹ ኣሎ በደለኛታት ግን ከም ዘፍቅር ክንረድኦም ንኽእል ኢና ኣብዚ ዕድመ ብዛዕባ ኢየሱስ ብዙሕ ተኣምራት ይገብር ኣብ ወንጌላት ተቐሚጥልና ኣሎ ኣብ ብፍላይ በዓል ማቴዎስ ጀሚርና ካብ ምዕራፍ 4 ጀሚሩ ዘሎ كم دالك سعمود داتا وانجيل يوحنس ماركوس لوقاس أبز مدري سب كوينو أبز قلقلو لزنبرة ساعات تأمرتن تأمراتن كم زجبرة بزعبا يسوس كل نقرهم علنا فواس ومخان فترات كقاطات أركم زخيل كم تعماشي معرف شو مونت معبل كي تعرف زهد أموتنا بهوتن سلت عنكم زلو تأمرتن تأمراتن كجبر كم زخيل مع رابو مخان كلت كم زلوا كنمهروم علنا بزعبا يسوس نقل مدحني كون يدلي بزح ጊዜ ሕጂ እንታይ ኮኑ እዮም ኣብ ቤት ኣምላኽ ምስ ዓበዩ ሓጢኣተኛታት ኣይመስሎምኒ ኣው ስለ ዝዓበዩ በቃ ንርእሶም ከም ቅዱሳን ገይሮም እዮም ዝሓስብዋ ወይ እውን ስድሮም ንኢየሱስ ስለ ዝተኸተልዎ ንሳቶም ከምኡ ይመስሎም ኣብዚ ናትና ሕጂ ትምህርቲ ድሕነት ንምሮም እሱ ካብ ኣዳም ጀሚሩ ሓጢኣት ከም ዝሓለፎም ሓጢኣተኛታት ምዃኖም ኢየሱስ መድሓኒ ከም ዘልዮም መድሓንካ ብግሊ ምዃኑ ብስድራ ቤት ዘይኮነ በቦኻ በዴኻ ዘይኮነ ብግልኻ ትውስኑ ውሳኔ ምዃኑ ፅባሕ ንጎ ንስኻ ከም ትሕተተሉ ናይ ግሊ ውሳኔ ስለ ዝኾነ በዚ ነገር እዚ ናይ ግሊ መድሓኒ ምዃኑ ክኸውን ከም ዝደሊ ኢየሱስ ክንምህሮም ኣለና ወዶ መዝሙር ክኸውን ክስዕቦን ይደልየኒ ወዶ መዝሙር ማለት እቲ እሱ ዝደልዮ ነገራት እንዳገበሩ ክስዕቦ ከም ዘለኒ እቲ እሱ ግበሮ ዝበለኒ ክገብሮ ከም ዘለንን እቲ እሱ ዝደልዮ እንዳገበሩ ክስዕቦ ከም ዘለንን ከም ዝደልየንን ኢልና ኣብዚ ዕድመ ክንምህሮም ንኽእል ኢና ብዛዕባ ጎይታ ብዛዕባ ኢየሱስ መንፈስ ቅዱስ ዞም ዝስዕቡ ምዃኖም ኣብዚ ዕድመ እውን ካብ 8 ክሳብ 9 ዘሎ ክመሃር ይኽእል እዩ ብዛዕባ ኣምላኽ ክመሃር ይሕግዘኒ መንፈስ ኣምላኽ እግዚኣብሔር መን ምዃኑ እንታይ ክገብረልና ይኽእል እዩ ንኽንመሃር ክሕግዘና ይኽእል እዩ ቃል ኣምላኽ እንዳንበብና እውን ቃል ኣምላኽ ክገልፀልና ከም ዝኽእል ብዛዕባ እግዚኣብሔር ከረዳእና ይኽእል ብዛዕባ ቃሉ ክገልፀልና ከም ዝኽእል ኣቦታትና እውን ንሱ ከም ዝገለፀሎም ብዙሕ ነገራት ብዛዕባ መንፈስ ቅዱስ ክንምህሮም ንኽእል ኢና ቁኑዕ ነገር ክገብር ይሕግዘኒ ቅዱስ ዝኾነ ነገራት እግዚኣብሔር ዝፈትዎ ነገራት ኣምላኻዊ ፍረ ከምቲ ኣብ ገላትያ ዘሎ መንፈሳዊ ፍረ ንዑ ንክገብር ፅቡቕ ነገር ንክገብር እንታይ ይገብረኒ ይሕግዘኒ እዩ ክሕግዘኩም ይኽእል ኢልና ክንምህሮም ኣለና ኣካል ናይ ስላሴ ምዃኑ መንፈስ ቅዱስ ኣካል ልክዕ ከምቲ ኣቦ ወዲ
ኮኢኳል ዝኾኑ ማዕረ ዝኾኑ መንፈስ ቅዱስን ኣካል ስላሴ ከም ዝኾነ ክንምህሮም ኣለና ንኣመንቲ ዝተዋህበ ተስፋ እዩ ቅርቡን ምዃኑ መንፈስ ቅዱስ ነቲ ቃል ሓቂ ምስ ሰማዕናዮ ምስ ኣመና ከም ዝሓተመና ቃል ኣምላኽ ይነግረና ንኣመንቲ ዝተዋህበ ተስፋ ምዃኑ ክንምህሮም ኣለና ብዛዕባ መንፈስ ቅዱስ መፅሓፍ ቅዱስ ዞም ዝስዕቡ ምዃኑ ክመሃር ይኽእል ቃል ኣምላኽ እዩ ብዛዕባኡ ድማ ይዛረብ ስለዚ ብዛዕባ መፅሓፍ ቅዱስ ክንምህሮም ከለና እንታይ ኢልና ኢና ንምህሮም ቃል እግዚኣብሔር እዩ ሰባት እዮም ኣምላኽ ገሊፁሎም ፅሒፎም እምበር ናይ ሰባት ከም ዘይኮነ ኣብ መፅሓፍ ቅዱስ ኣብ ብዙሕ ቦታታት ኣሎ እግዚኣብሔር ኣምላኽ ንሙሴ ካብ ሙሴ ጀሚሩ ነቲ ኩሉ ዝገበሮ እግዚኣብሔር ፀሓፎ ከም ዝበሎ ንበዓል ኢያሱ ይኹን ኣብ መሳፍንቲ ዘለዎ ንበዓል ዳንኤል ንኩላቶም ብፍላይ ነቢያት ነቲ ዘዝበሎም ዝተዛረቦም ፀሓፍዎ ከም ዝበሎም ቃል ኣምላኽ ይነግረና ስለዚ ናቶም ሓሳብ ኣይኮነን ናቶም ቃል ኣይኮነን ናቶም ድሌታቶም ኣይኮኑን ተዛሪቦም ሓሊፎም ከይዶም እግዚኣብሔር ዝበሎም እዮም ፅሒፎም ከይዶም ስለዚ መፅሓፍ ቅዱስ ከዓ ቃል ኣምላኽ እዩ ብዛዕባ እግዚኣብሔር ከዓ ከም ዝዛረብ ክንምህሮም ኣለና ኣምላኽ ከመይ ኢልና ክንነብር ከም ዘለና ይነግረና ብቃሉ ገይሩ ዓይናይቲ ቁኑዕ ዓይናይቲ ጌጋ እግዚኣብሔር እንታይ ፈቱ እንታይ ፀልእ እንታይ ደሊ እንታይ ኣይደልን እግዚኣብሔር ኣምላኽ ብቃሉ እዩ እንታይ ዝገብረና ክነግረና ክምህረና ዝደሊ ስለዚ መፅሓፍ ቅዱስ እዚ ኢልና ኢና ክንምህሮም ዘለና ኣብ ዕድመ 8 9 ዘሎ ኣምላኽ ካብ ካልኦት ክሰርሕ ከሎ የርኢ ስለዚ ንኣብነት ኣብ ዘፍጥረት ምዕራፍ 12 ፀዊዑ ንኣብርሃም ከምቲ ዝበሎ ክገብረሉ ከሎ ቃል ኣምላኽ ይነግረና ከምቲ ዝሃቦ ተስፋ ክፍፅመሉ ከሎ ኢና ንርኢ ስለዚ ኣምላኽ ኣብ ካልኦት ክሰርሕ ከሎ ኢና ከነሪኦም ዘለና ከሎ ክርእዩ ከም ዘለዎም ኣብኡ ክንገልፀሎም ዘለና ኣብ ዮሴፍ ዝገበሮ ኣብ እስራኤላውያን ዝገበሮ ኣብ ክኣትዉ ከሎ ናብ ከነኣን ዝገበሮ ኣብ ካልኦት ዝሰርሖ ዘበለ ኩሉ እግዚኣብሔር ኣምላኽ ከነሪኦምን ክንምህሮምን ኣለና ልቢ ወለድ ዘይኮነ ሓቂ ንኣብነት ሓደ ሰብ ዝፀሓፎ መፅሓፍ ተኸቲልናዮ ኣይተኸተልናዮ ሓቂ ስለ ዘይኮነ ከምቲ ሰብ ዝፀሓፎ ኣብ ሂወትና ያጋጥመናን እዩ ዋላ ዝበሎ ኩሉ ኣብ ሂወትና ክፍፀም ኣይክእልን ናብ መፅሓፍ ቅዱስ ክንመፅእ ከለና ግን ፊክሽን ኣይኮነን ሓቂ እዩ እቲ እግዚኣብሔር ዝበሎ ኩሉ ኣብኡ ዝፍፀም ምዃኑ ሓቂ ምዃኑ ኮት እንዳገበርና ክንምህሮም ክንገልፀሎም ኣለና ንኣብነት ንኣብርሃም ኣብ ዘፍጥረት ምዕራፍ 15 ህዝብኻ ናብ ግብፂ ከይዶም 400 ዓመት ኣብኡ ከም ዝግዝኡ ብድሕሪ ኣነ መፅአ ከናግፎም ከኽብሮም ናብዛ ምድሪ እዛ ዘርእየካ ዘለኹ ምድሪ እንዳገብሮም ከምፆም ኣብኣ ክነብሩ እዮም ኢሉ ከም ዝተዛረቦ ድሕሪ 430 ዓመት ነቲ ዝተዛረቦ ቃል ከም ዝፈፀሙ ሓቂ ምዃኑ ዘይሕሱ ኣምላኽ ከም ዝፀሓፉ ልቢ ወለድ ከም ዘይኮነ ክንነግሮም ኣለና ክንበብን ክፅናዕን ክዝከርን ኣለዎ ኢልና ክንነግሮም ኣለና ከንብብዎ ኣለዎም ኣንቢቦሞ ጥራይ ስእ ክብሉ ይኮነን ልክዕ ካብ ኢያሱ እንዳምፃና ነቲ ቃል ንመዓልትን ከስተንትንዎን ከንብብዎን ከፅንዕዎን ከም ዘለዎም ክንነግሮም ኣለና ክዝከር ከም ዘለዎ ስቑኢሉ ተነቢዩ ዝሕለፍ ከም ዘይኮነ ክፅናዕ ከም ዘለዎ ክንነግሮም ኣለና ብዛዕባ ቃል እግዚኣብሔር ብዛዕባ መፅሓፍ ቅዱስ 66 መፅሓፍቲ ከም ዘሎ ክልተ ዓበይቲ ከዓ ይክፈል ኢልና ክንነግሮም ኣለና ብሉይ ኪዳንን ሓድሽ ኪዳንን ኢልና ብዛዕባ ናይ እግዚኣብሔር ቃል ከነረድኦም ንኽእል ኢና ካብ 8 ክሳብ 9 ዕድመ ዘሎ ብዛዕባ ወለዲ ንስድራ ቤቶም ከመይ ክእዘዙ ከም ዘለዎም ክንነግሮም ከለና ኣብ ገዛ ክሰርሕን ክሕግዝን ከም ዘለዎ ክንነግሮም ኣለና ንወለዶም ክእዘዙ ከም ዘለዎም ብዛዕባ ወለዶም ክንምህሮም ከለና ገዛና ናይ ሓጎስ ገዛ ገዝኦም ከም ናይ ሓጎስ ገዛ ከም ዝኾነ ብዛዕባ ወለዶም ክእዘዙ ከም ዘለዎም ክሰምዕዎም ከም ዘለዎም ክንምህሮም ኣለና ገዛና ቃል ኣምላኽ ንመሃረሉ ከም ዝኾነ ክንነግሮም ኣለና ብዛዕባ ቤተክርስትያን እውን ክፈልጥዎ ዘለዎም ቤተክርስትያን
ብዛዕባ እግዚኣብሔር ንምሃረሉ ቦታ እዩ ስለዚ ናብኡ ክኸዱ ከለዉ ክመፁ ከለዉ ቃል ኣምላኽ ክመሃሩ ኢሎም ከም ዝመፁ ብዛዕባ እግዚኣብሔር ክመሃሩ ከም ዝመፁ ክንነግሮም ኣለና ናብ ቤተክርስትያን ኢሎም ክኸዱ ከለዉ ቤተክርስትያን ናይ ሓጎስ ቦታ ምዃኑ ኣብኡ ሓጎስ ከም ዘሎ ክንነግሮም ኣለና ብዛዕባ መላእኽቲ እውን ኣብዚ ዕድመ እዚ ጅምሩ እዮም ካብ 6 ክሳብ 7 ዓመት ዘሎ ብዛዕባ መላእኽቲ ክመሃሩ ከም ዘይክእሉ ርኢና ነርና ኣብዚ ግን ካብ 8 ክሳብ 9 ዘሎ ዕድመ ግን ብዛዕባ መላእኽቲ ክመሃሩ ይኽእሉ እዮም ስለዚ ሰይጣን ብዛዕባ ሰይጣን ክንምህሮም ከለና ኣብ ልዕሊ ኣምላኽ ዝዓመፀ መልኣኽ ምዃኑ ኣብ ኢሳያስ ኣለና ኣብ ሕዝቅኤል እውን ኣለና እግዚኣብሔር ኣምላኽ ንዝፈጠሮ ፍጡር ንሰብ ይኹን ንመልኣኽ ይኹን ፍቓድ ከም ዝሃቦ ፈትዩ ደልዩ ግዛእ ከም ዝፈጠሮ ምክንያቱ ሮቦት መላእኽቲ ይኹኑ ሰባት ይኹኑ ሮቦት ኣይኮኑ እግዚኣብሔር ብዝቃነዮም ዝኸዱ ይኹን ፍቓድ ይህቦም እግዚኣብሔር ስለዚ ሰይጣን ነቲ እግዚኣብሔር ዝሃቦ ዓቕሚ ክእለት ፅቡቕ ነገራት ብፍታውን ኣምላኽ ተገዚኡ ክነብር ዝግብኦ ኣብ ልዕሊ ኣምላኽ ከም ዝዓመፀ ንኣምላኽ ከም ዝበደለ ክንምህሮም ንኽእል ኢና ኣብዚ ዕድመ እዚ ሰይጣን ካብ ኩሉ ፍጥረት ዝኸፍአ ምዃኑ ኣብ ዘፍጥረት ካብ ዘፍጥረት ኣምፂና ሪቨር ምዃኑ ናይዚ ኣብዚ ምድሪ ዘሎ ኩሉ ዘይፅቡቕ ነገራት ንሱ መበገሲ እዩ ምዃኑ ንሰባት ናብ ዘየድሊ ነገራት ከም ዝዓልን ከም ዝወስድን ክንምህሮም ንኽእል ኢና ሰይጣን ክርስትያናት ብጌጋ መንገዲ ክኸዱ ይመክር ቃላይ ቆሮንጦስ ኣለና ውዲቱ ክፉእ ምዃኑ ኣገልገልቱ እውን ከምኡ እዮም ኢሉ ጳውሎስ ገሊፁ ኣሎ ስለዚ ናብ ጌጋ ከም ዝወስድ ናብ ምንታይ ጌጋ እዩ ዝወስድ እቲ እግዚኣብሔር ዝበለና ፅቡቕ ሰናይ ቁኑዕ ሓቂ ዝኾነ ነገራት ገዲፍና እግዚኣብሔር ዘይበለና ንክንገብር ንሰባት ከም ዘታልልን ንሰባት ናብኡ ከም ዝደፍእን ብዛዕባ መልኣኽ ብዛዕባ ሰይጣን ክንምህሮም ንኽእል ኢና ሰይጣን ንእግዚኣብሔር ክንእዘዝ ኣይደልን እዩ ኣብ ዘፍጥረት ኣለና ክሊር ብዝኾነ እግዚኣብሔር ኣምላኽ ኣይትብልዑ ኢልዎም ኣብ ምዕራፍ 2 ሰይጣን ግን ነቲ እግዚኣብሔር ዝበሎ ነገር ገዲፎም ነቲ እግዚኣብሔር ዘይበሎ ክገብሩ እንታይ ከም ዝገበሮም ከም ዘታለሎም ስለዚ ንኣምላኽ ክእዘዙ ኣይደልዮምን ደቂ ሰባት ኢልና ኣብዚ ዕድመ እዚ ብዛዕባ መልኣኽ ብዛዕባ ሰይጣን ክንረድኦምን ክንምህሮምን ንኽእል ኢና ቅዱሳት መላእኽቲ ንክርስቲያናት እንታይ ከም ዝገብሩ ይሕሉ ከም ዝሕልውና ካብ መፅሓፍ ቅዱስ ኣምፂና እውን ገለገለ ሓሳባት ፍኹስ ዝበለ በቃላት ከነረድኦም ንኽእል ኢና ቅዱሳት መላእኽቲ ናይ እግዚኣብሔር ልኡኻት እዮም እግዚኣብሔር ኣምላኽ እንታይ ከም ዝገብሮም ከም ዝልእኾም ኣፍኮርስ ኣብ ሉቃስ ኣለና ናብ ማርያም ከም ዝመፁ ናብ ኤሊዛቤት ከም ዝመፁ ናብ ቡን ዮሃንስ መጥመቕ ናብ ዘካርያስ ከም ዝመፁ ኣብ ዳንኤል ምዕራፍ 9 እውን ገብርኤል መፂኡ ደጋጊሙ ናብ ዳንኤል ይለኣኽ ከም ዝነበረ ልኡኻት ናይ ኣምላኽ ምዃኑ መሰንጀርስ ምዃኖም ክንነግሮም ኣለና ምክንያቱ ንሳቶም ክምለኹ ኣይኮነን እግዚኣብሔር ፈጢርዎም ልኡኻት ምዃኖም እሱ በይኑ ኣምላኽ በይኑ ከም ዝምለኽ ንዑ ጥራይ ክንሰግድ ከም ዘለና ንሳቶም ግን እግዚኣብሔር ዝበሎም ነገራት እግዚኣብሔር ዝበሎም ከም ዝገብሩ ከም ልኡኻት ምዃኖምን ካብ 8 ክሳብ 9 ዘሎ ዕድመ ክንምህሮም ንኽእል ኢና ቅዱሳት መላእኽቲ ካብ እግዚኣብሔር መልእኽቲ ከም ዘምፁ ከም ተቐዲመ ክብሎ ዝፀናሕኩ ስለዚ ካብ 8 ክሳብ 9 ዘሎ ዕድመ ክሰርሕዎ ዘለዎም እቲ ክሰርሕዎ ዘለዎም ካብ 2 ክሳብ 3 ዘለው ክጅምርዎ ከም ዘለዎም ኢና ተዘራሪብና ነርና እንድሕር ናይ ስራሕ ነገራት ካብ ንእስነቶም ጀሚርና ከነላማምዶም እንተዘይጀሚርና ድሓር ሽገሩ እዮም ኣነ ኣብ ሂወተይ ዝተወሰኑ ሰባት ኣጋጢሞም ንሎ ምስኦም ነቢረ ፈልጥ ወለዲ ስፖይል ንገብሮም ነበላሽዎም በቃ ብሰራሕተኛ እንዳገበርና ንሕንቆም ዘለና እዩ ዝመስለና ንሕግዞም ኣይኮንናን ዘለና ንሃስዮም ኢና ዘለና መፅሓፍ ቅዱስ ክሰርሕ ዘይደሊ ኣይብላዕ ኢልና ኣሎ እግዚኣብሔር ፃዕራማት ስራሕ ንፈቱ ስራሕ ክንላማመድ ከም ዘለና ይነግረና እዩ ስለዚ ክሰርሕዎ ዘለዎም ነገራት ክንምህሮም ኣለና ተዘይኮይኑ ድሓር ክሽገሩ እዮም ብዙሓት ኣብ ሂወተይ ዝተሸገሩ ሰባት ኣብ ውትድርና ይኹን ኣብ እስር ቤት ኣብ ዝነበርናሉ ይኹን ኣብ ስደት ይኹን ኣብ ዝወፀናሉ ንብዙሓት ሰባት ክሽገሩ ብዓይነይ ርአ ስለዚ ከይድካ ክትሓቶም ከለካ
ኣብ ገዛ ብሕንቃ ዓይነት ከም ዝዓበዩ ድሓን በቃ ውስቶ ሰራሕተኛ ኣላ ሓፍትኻ ኣላ ኣይተሓዝ እናተባሃሉ ዓብዮም ዳሕራይ ከም ዝተሸገሩ ስለዚ ካብ ንእስነቶም ጀሚርና ስራሕ ከነላምዶም ኣለና ዘይምስራሕ ዘይምትጋህ ፅቡቅ ኣይኮነን ክሰርሕዎ ዘለዎም ኣብዚ ዕድመ እዚ ቀሊል መግቢ ምግባር ሳንድዊች ፍረታት ኣሕምልቲ እንቋቑሖ ፓንኬክ ሩዝ ክገብሩ ይኽእሉ እዮም ካብ 8 ክሳብ 9 ኣሕመድ ዘሎ ሳምታይምስ እውን ከምኡ ቁርሲ ክገብሩልካ ኣብ ጥቕኦም ኮንካ ክትፈቅድ ኣለካ ኣብ ዩቲዩብ ሓደ ኣሎ ዝሪኦ ካብ ሓደ ህንፃ ካብ ናይ ገዝኡ ወዲቑ ካብ ብርኩ ንላዕሊ ፓራላይዝ ዝኾነሎ ነቶም ደቁ ኣብዚ ዕድመ እዚ ኩላቶም ክሰርሑ ኢኻ ትሪኦም ፓርቲስፔት ይገብሩ ኤቭሪ ቆልዓ ኣብቲ ስራሕ ይሳተፍ ማለት ስለዚ ናይ ስራሕ ልምዲ ኢኻ ናይ ስራሕ ንክፈቱ ኢኻ ፅባሕ ንግሆ ትገብሮም ስለዚ ምስኦም ኮንካ ቁርሲ ክገብሩ ሓደ ግዜ ፍረታት ክገብሩ ኣሕምልቲ ቀልል ዝበሉ ነገራት ክገብሩ ይኽእሉ እዮም ኣብዚ ከዳልዉ ይኽእሉ እዮም ፓንኬክ ነገራት ሩዝ ክገብሩ ይኽእሉ እዮም ስለዚ ቀሊል መግቢ ክሰርሑ ስለዝኽእሉ ሓደ ግዜ ንሳቶም ንክሰርሑ ክትፈቅደሎም እዩ ዘለካ ኩሉ ግዜ ዘዝሃብካዮም እንዳበልዑ ተኸይዶም ግን ዳሕራይ ደቂ ኣንስትዮ ተኮይነን ኣብ ሓዳርን ክሽገር እየን ኣወዳት ተኮይኖም እንኮም ኣብ ሓዳሮም ክሽገሩ እዮም ምክንያቱ ሓዳር ቲም ኮንካ ትሰርሖ ተደጋጊፍካ ትሰርሖ ስራሕ ስለዝኾነ ካብ ንእስነቶም ኢና ክንምህሮምን ከነላምዶምን ዘለና ናይ ትምህርቲ ናብ ትምህርቲ ዝወስድዎ መግቢ ምጥርናፍ ወይ ፓክ ብምግባር ክሰርሑ ይኽእሉ እዮም ኣብዚ ነሳትፉ ሓደ ግዜ ከምቲ ንሕና ንደልዮ ዘይክገብሩልና ይኽእሉ እዮም ኩሉ ግዜ ሓደ ነገር ምፅኢልካ ኮንካ እንትለምዶ ዋላ ማኪና ክንዝውር ከለና ብሽክለታ ክንላመድ ከለና ሾ ካልእ ነገራት ጌማ ኩሉ ነገራት ክንሕዞ ከለና መጀመርያ ሽዑ ይኮንና ንክኢልና እዮም ደጋጊምና ክንሰርሖም ክንገብር ምጀመርና ኢና እንዳለመድናዮ ንመፅእ ሽዑ እውን እንዳመለኽናዮ ንኸይድ ስለዚ እንዳጠርነፉ ከለዉ ብዚ ከምቲ ንሕና ንደልዮ ገይሮም ዘይክጥርነፉ ክእሉ እዮም ክንፈቅደሎም ኣለና እንዳለመድዎ ክመፁ እዮም ናብ ትምህርቲ ክኸዱ ከለዉ ክዳምቶም ምድላዎም ምምራፅን ክመርፁ ከዳልዉ ክንፈቅደሎም ኣለና ባዕልና እንታይ ጌርናዮ ከምኡ ዓይነት ነገራት እንዳለመዱ እዮም ኮፍ ኢሉ ዝበልዕ ሰብ ኮፍ ኢልካ ተብልዖ ነርካ ሓደ ሰብ ወላ ሓንቲ ስራሕ ከያለማመድካዮ ወዲ 19 20 25 ምስ ኮነ እንድሕር ክሰርሓልና ንፅበ እንተሊና ክሰርሓልና ኣይክእልን እዩ ዘየላማመድናዮ ከዓ ክገብር ኣይክእልን እዩ ስለዚ ክዳውንቶም ክዓፅፉ ክንፈቅደሎም ኣለና ነናቶም ደሮና ፋኑስ ካልእ ነገራት እንታይ ክገብሩ ይኽእሉ እዮም ክኩዕቱ ይኽእሉ እዮም ከፅርዩ ይኽእሉ እዮም ኣብዚ ምፅራይ ሽቃቅ ከምቲ ኣቀዲመ ዝበልኮ ከነፅሪ ከለና ምሳና ፓርቲስፔት ክገብሩሉ ዋላ እኳ ተበላሸውዎ መፂና እዚኣ ከምዚኣ ትግበር ከምዚኣ ጌርካ ዕርያ እናበልና ክንነግሮም ኣለና ብፍላይ እዚ ሕጂ ዘሎ ወለዶ ብጣዕሚ ኢኻ በቃ ክትሪኦ ከለካ ብጣዕሚ ተሓዝን ማለት እዩ ስለዚ ከምኡ ከይከውን ኩሉ እቲ ፅቡቅ ነገራት ኣብ ገዛ እዩ ዝመሃሮ ኩሉ እቲ ሕማቅ ነገራት እውን ኣብ ገዛ እዩ ዝመሃሮ ፅባሕ ንጎ ናብ ገለ ቦታ ምስ ከደ ሜይቢ ሕጂ ብዚ ክፃወት ይደሊ ካልእ ነገራት ይደሊ ንጭቅጭቆ ዘለና ክመስሎ ይኽእል እዩ ክፀልዓና ይኽእል እዩ ብምጭቅጫቅና ድሓር ግን ክንዲሰብ ምስ ኮነ ምስ ዓበየ ግን ንዓና እዩ ኣድማየር ንዓና እዩ ዘድንቐና ፅባሕ እስኻ ከምዚ ጌርካ ተዘይተዕብየኒ እኮ ከምዚ ዓይነት ሰብ ኣይምኾንኩን ነይረ ኢሉ ዝነገረና ቃላት ዝዛረበና ንዓና በንፃሩ ተባላሽንያ እስኻ ከምዚ ተዘይትገብረኒ እኮ ከምዚ ኣይምኾንኩን ነይረ ክብለና ይኽእል እዩ ስለዚ ከፅርዩ ክሰርሑ ኣብ ገዛ ክሳተፉ ክንፈቅደሎም ኣለና ከነሳትፎም ከዓ ኣለና ምፅራይ ክሽነውን ከምኡ ኣብዚ ዕድመ እዚ ክገብሩ ይኽእሉ እዮም ገዛውን ምፅራግ ገዛ ክንፀርግ ከለና ምሳና ክፀርጉ ከም ዘለዎም ባዕሎም ምሕፃብ ይላመዱ ነገራት ኣርኢናዮም መፂና እንዳደገምና በብዓመቱ ቀስ እንዳገበሩ እንዳማዕበሉ ኣብ 13 14 16 ምስ በፅሑ ንፉዓት ውሉድ ክኾኑና እዮም ከምዚ ጌርና እንዳዕበናዮም እንተኸይና ሙሉእ ጥሬት ክገብሩ ከም ዘለዎም ባዕሎም እዚ ነገራት እዚ ክንብሎ ፀናሕና ክገብሩ ይኽእሉ እዮም ካብ 8 ክሳብ 9 ዓመት ብዛዕባ ፆታ ክፈልጥዎ ዘለዎም ካብ ቤት ትምህርቲ ናብ ቤቶም ምስ ተመለሱ ብዛዕባ እቲ ካልኦት ቆልዑት ክዛረቡ ዝሰምዖን ፆታዊ ነገራት ክሓቱ ይኽእሉ እዮም ብዛዕባ ጉብዝና ክርድኦም ጅምር ኣብዚ ነገር መፂኦም ገለ ዝሰምዕዎ ቤት ትምህርቲ ዘይፅቡቅ ነገር ተነጊሮምና ሰንቢድና ክንድህሎም የብልና
ምክንያቱ ተሰንቢዶም ብድሕሪኡ ክዛረቡናን ክነግሩና ኣይክእሉን እዮም ካበይ ከም ዘምፅዎም ኣበይ ከም ዝሰምዑ ቀስ እንዳገበርና እንዳኸፈትናዮም እንዳዕለልናዮም ንኽእል ብድሕሪኡ እቲ ቁኑዕ ዝኾነ ነገር ኢና ክንምህሮም ዘለና ምስ ዓርኹም ብዛዕባ ፆታዊ ርክብ ዝዘራረብሉ ወይ ከዓ ንሕቶታቶም ብኢንተርነት ወይ መፅሓፍቲ መሊሶም መልሲ ዝደልዩሉ ኣብ 9 ዓመቶም እዩ እዚ ፕራክቲካል ኣብቲ ናይ ካብ 9 ክሳብ 12 ሓደ ስድራ ቤት መፂኦም ከምኡ ንዓና ዘዛረቡና ኣለዉ ማለት እዩ ጓሎም ኣብ ቤት ትምህርቲ ዝሰማዓቶ ኣብ ጉግል ከይዳ ዘየድሊ ዘይፅቡቕ ነገራት ኣብ ኢንተርነት ሰርች ከም ዝገበረት ምክንያቱ ዝሰምዖ ዘበለ ኣብ ኢንተርነት ከይዶም እዮም ዝረኽብሉ መልሲ ዝረኽብሉ ኮይኑ ዝሰምዑ ስለዚ ብዚ ዕድመ እዚ ክንሕልዎም ኣለና ነቲ ክሓትዎ ዝኽእሉ ከዓ ከምታ ቀዲመ ዝበልኩ ንሕና ኢና ኦፐን ንገብሮ ምስ ሓተቱና እዚ ማለት እኮ እዚ እንዳበልና ከነረድኦም ዘለና ኣክቲቭ ስለ ዝኾኑ ሕጂ እቲ ቴክኖሎጂ ከዓ ካብቲ ንሕና ዝዓበናሉ ንላዕሊ ሕጂ ኣዝዩ በቃ ስለዚ ኦፐን ኮይኑ ስለ ዘሎ ዝደለኻ ሓቲትካ ክትረኽበሉ ትኽእል ስለ ዝኾነ ናብ ኢንተርነት ከይዶም ድሕሪ ዘሰምዕዎ ክሓቱ ተጀሚሮም ጌጋ ኢንፎርሜሽን ክህቦም ስለ ዝኽእል ኢንተርነት ከምታ ቀዲመ ዝበልኮ ብጥንቃቐ ዝርእይዎ ዝጥቀምሉ ነገራት ኣብዚ ዕድመ እዚ እንታይ ክንገብሮም ኣለና ክንሕግዞም ኣለና ናብ ዘየድሊ ነገራት ከይቃልዑ ብሞባይልን ቴሌፎንን ታብለትን ኮምፒተራትን ኣቢሎም ምስ መዛንኦም የዕርኽቶም ብኢንተርነት ክራኸቡ ይጅምሩ እዮም ኣብዚ ዕድመ እዚ ስለዚ እንታይ ገብሩ ኣለዉ እንታይ ኣይገብሩን ኣለዉ ቸክ ክንገብሮም ፅቡቕ እዩ እግዚኣብሔር ከምቲ ዝበልናዮ ቅድሚ ሕጂ ሓላፍነት እዩ ሂብና እቲ ሓላፍነት ከዓ ንዓና ንወለዲ ይሂብና እምበር ንኻልእ ኣይኮነን ሂቡ እቲ ሓላፍነት ንዓና ስለዝሃበና እንታይ ይርዩ እንታይ ኣይርዩን ክንፈልጥ ኣለና ሓደ ግዜ ዶክተር መስከረም እንታይ ኢላ ትዛረብ ነይራ ኣብቲ ሴቲንግ ሩም ኣብኡ ኢና እታ ዴስክቶፕ ጌርናያ ኢላ ስለዚ ኤኒ ዝገብርዎ ዘበለው ኣብ ኮይኖም እዮም ዝጥቀሙ ኣብ ኮይኖም እዮም ዝደልይዎ እዚ ናይ ትምህርቲ ይኹን ናይ ካልእ ነገራት ቸክ ዝገብሩ ኢላ ምክንያቱ ኩሉ ዝገብርዎ ዘበለ ዝጥቀምዎ ዘበለ ክንከታተሎ ፅቡቕ እዩ ከምታ ቀዲመ ዝበልኮ ኣብ ቤት ትምህርቲ ዝሰምዕዎ ኣብቲ ቤት ትምህርቲ ሕጂ እንታይ ኢና ክንሓስብ ዘለና ገሊኦም ብዲስፕሊን ዝዓብዩ ቆልዑት ኣለዉ እቲ ቤት ትምህርቲ ገሊኦም ኣቦምን ኣዲኦምን ናብ ብዙሕ ዓይነት ብብልሹና ዝነብሩ ደቆም እቲ ዝገብርዎ ነገራት ዘርእዎም ከምኡ እንዳረኣዩ ዝዓብዩ ኣለዉ ገሊኣቶም እውን ምስ ኣዲኦም ወይ ምስ ኣቦኦም ዓብዮም ዝግደሰሎም ዘይብሎም ኣብቲ ቤት ትምህርቲ ክእከቡ ከለዉ ብዙሓት ቆልዑት እዮም ዝእከቡ ምስ ብዙሓት ዝተፈላለየ ባህሪ ዘለዎም እዮም ዝራኸቡ ስለዚ ኣብኡ ዝዛረብዎ እቶም ብብዙሕ ነገራት ተበላሽዮም ዝመፁ ነቶም ምንም ዘይፈልጡ ደቅና ሓሳባት ክብዎም ይኽእሉ እዮም ስለዚ እንድሕር ምሳና ምዝርራብ ለሚዶም ተፀኒሖም ግን ከምዚ ኢሎም ንቤት ትምህርቲ ከምዚ ሰሚዐ ኢሉ ክነግረና ስለ ዝኽእል ገና ናብ ኢንተርነት ከይዱ ነቲ ዝሰምዑ ሕቶታት ኣብ ትምህርቲ ሰርች ቅድሚ ምግባሩ ንሕና ክንረድኦን ክንምልሰሉን ንኽእል ኢና ምስ ነገሩና ግን ዋላ ዘይፅቡቕ ይኹን ክንቁጣዕ ክንሓርቀሎም የብልናን ኮርሲ ይሕርቐካ እዩ ግን ስምዒትና ገቲእና ከመይ ጌርና ክንመኽሮምን ክንኣልዮምን ከም ዘለና ክንፈልጥ ኣለና ካብ 10 ክሳብ 12 ዓመት ኣብዚ ዕድመ እዚ ኣካላዊ ዕቤት ከይድና ክንሪኦ ከለና ብዙሕ ሓይሊ ኣለዎም ኣይደክምኒ ክሕግዝ ይደሊ ኣብቲ ኣካላዊ ሕጂ ርኢና ፓርቲፔት ክገብር ደሊ ካብ 10 ዓመት ክሳብ 12 ብዙሕ ሓይሊ ከዓ ኣለዎም ክሰርሑልና ክእሉ እዮም ክፃወቱ ክእሉ እዮም ብዙሕ ኣይደኽሙን እዮም ኣብዚ ዕድመ እዚ ስለዚ ክሕግዝ ስለ ዝደሊ ከምቲ ዝበልና ኣብዚ ዕድመ እዚ እንታይ ከም ዝሰርሕ ክንሪኦ ኢና ኣብቲ ክገብሮ ዝኽእል ኣብዚ ዕድመ እዚ ከነሳትፎ ክሰርሕ ክንፈቅደሉ ኣለና ቀስ ኢሉ እንታይ ዝገብር ኣብዚ ክጉብዝ ዝጅምር ኣብቲ ኣካላዊ ዓበይቲ ክገብርዎ ዝኽእሉ ነገራት ክገብር ይኽእል እዩ ኦፍኮርስ 10 ክሳብ 12 ድሓን ዕድመ ስለ ዝኾነ ኣትዩ ልክዕ ከምቲ ዓብ ዝገብሮ ክገብር ይኽእል እዩ ነገራት ዛሕዛሕ ኣቢሎም ይገድፎ ከምቲ ዝነበሮ ገይሮም ተጠቂሞም ከምቲ ዝነበሮ ገይሮም ክመልስዎ ኣይክኽእሉን እዮም ግን ፋሕ ኣቢሎም ክኸዱ ይኽእሉ እዮም ገዲፎም ክኸዱ ስለ ዝኽእሉ ቀስ ኢልና ከነረድኦም ኣለና ዓቕሞም ተፈሊጥና እንታይ እዩ ዝሕግዘና ኦኬ ክሰርሕዎ ክገብርዎ ዝኽእሉ እንተፈሊጥና
اوكي ابز عد مززي بحريو بس غيرو زلو حج عدمو سلا زخونه إلنا إنا كندقفهم من كن عليهم من نجمر عدمهم تزيفل انتاي كوبرو قول اب عدمهم تزيفل ناغن كنحاسيوم نخلينا تي ببعمتو عدمهم مردا حجازي መገሻ ይፈቱ ምስ ደቂ ክፍሉ ክላስ ኮይኑ ዝተፈላለዩ ነገራት ክገብር ይደሊ ኣብዚ ኣካላዊ ዕድመ ኦፍኮርስ ናብቲ ከቡ ከለዉ ወይ ጓል ይኹን ወይ ወዲ ይኹን ምስቶም ምስኡ ዝመሃሩ ናብ ገዛ ከይዱ ዋላ ናብ ገዝኡ መፅኦም ነገራት ክገብሩ ይደልዮም ግን ኣብዚ ከምቲ ቅድሚ ሕጂ ዝበልና ጸሎት የድልዩ ንኣምላኽ ዝፈርሁ ዝጠቕምዎም ካብ ክፉእ ዝኣልይዎም ኣዕርክቲ እግዚኣብሔር ክቦም እቶም ዘይፅቡቅ ባህሪ ዘለዎም በቃ እግዚኣብሔር ደጊፍዎም ካብኦም ክርሕቁ ክንፅልየሎም ኣለና ነገራት ክገብር ይፈቱ እዩ ብዝዕድመ እዚ ስለዚ ሓደ ነገር ክገብር ከሎ ጋይድ ኢና ክንገብሮ ዘለና ሕጂ ብዝዕድመ እዚ ኬክ ክሰርሕ ጓል እንተኮይና ወዲ እውን ካልእ ነገራት ክገብር ስለዝኽእል ነገራት ክገብር ስለዝደሊ ሃባስከ ግደፍ ኣይትክእሎን ኢኻ እንዳበልና ኣይኮንናን ክንክልክሎ ዘለና መሊሱ ከመይ ገይሩ ከማዕብሎ ከም ዘለዎ ኢና ክንኣልዮ ዘለና ኣእምሮ እንታይ ክሕዚ ይኽእል ንቑሕ እዩ ፍትሓዊ ዝኾነ ነገራት የቕርብ ይርድኦ ነገራት ሓደ ዝተረድኦ ነገር እውን ከቕርብ ይኽእል እዩ ግዜ ብዛዕባ ግዜ ክፈልጥ ይኽእል እዩ ቁፅርታት ክርድኦ ይጅምር ዓመት ይኹን ኣዋርሕ ይኹን መስርዕ ናይ ዝሓለፉ ክስተታት ይፈልጥ ዓለም ለኻዊ ዝኾነ ኣመለኻኽታ ኣለዎ ናይ ካልኦት ባህሊ ክፈልጥ ይጅምር ክርድኦ ይጅምር ነገራት ኣብ ዓለም ዘሎ ክርድኦ ክምልከት ይኽእል እዩ ምልክታትን ሓሳባትን ይርድኦ ግን ዝያዳ ሓገዝ የድልዩ እዩ ኣብዚ ዕድመ እዚ ብዙሕ ዘይኮነ ነገር ክዝክር ይኽእል እዩ ስምዒታዊ ብዙሕ ኣይፈርሕን ተባዕ ምዃኑ ከርኢ ይደሊ ግን ከዓ ህውኽ ኢሉ ክውስን ኣይፈቱን እቲ ስምዒታዊ ከርእየና ዝኽእል ኣብዚ ዕድመ እዚ ውዑይ ክኸውን ይኽእል ስለ ድማ ዓቃላት መምሃራን የልዎ ኣብዚ ካብ 9 ክሳብ 12 ዘሎ ብፍላይ እቶም 12 ዝገበሩ ሕጂ ናብ ክላሶም ክትኣቱ ከለኻ ብጣዕሚ እዮም ውዑያት ስለዚ ይርቡሹኻ እዮም እቲ መምህር ትዕግስተኛ ክኸውን ኣለዎ ህድእ ዝበለ ምሻሎ ዕድሞኦም ተረዲኡ ቀስ ኢሉ ፅቡቅ ገይሩ ዝሕዞም ክኸውን ኣለዎ ብቐዳማይ ካብ 8 ክሳብ 12 ዕድመ ዘለዉ ነቶም ኣወዳትን ኣዋልድን ዝመሃርዎ ትምህርቲ ከነዳልወሎም ምስከና ነቶም መምሃራን ከነላልዮም ምስከና ብጣዕሚ ጓልበት ትዛረብ ወዲ ሓደ በዚ ይዛረብ ብጣዕሚ እዮም እንታይ ዝገብሩኻ ውዕያት ስለ ዝኾኑ ብጣዕሚ እዮም ዝርቡሽኻ ስለዚ ብዚ እታ መምህሮ ቀስ እናብለት ተኣልዮም ነይራ ማለት እዩ ስለዚ ቀስ ኢሉ ዝኣልዮም መምህር ትዕግስቲ ዘለዎ መምህር የድልዮም እዩ ሓራእ ገለ ተኮይኑ ዝፅቡቅ ኣይኮነን ዘየድሊ ቃላት ክዛረቦም ይኽእል እዩ ሕማቅ ቃላት ክዛረቦም ይኽእል እዩ ኣብ ቅድሚቶም ተምሃሮ ከዋርዶም ስለዝኽእል እቲ መምህር ትዕግስተኛ እንተኾነ ይምረፅ ኣዋልድ እንታይ ይደልያ ኣብዚ ዕድመ እዚ ካብ 10 ክሳብ 12 ኣልቦ ጥንቃቐ ቆላሕታ እየን ዝደልያ ስለዚ ኣቴንሽን ክንበን ከም ነፍቅረን ብፍላይ ኣቦታት ከም ንፈትዎን ዋላደ ኣብዚ ዕድመ እዚ ነተን ኣዋልድ ንደቅና ክንነግረን ኣለና ዝደልዮ ኣብዚ እንታይ እቲ ፌም ዝበሃል ቶም እተን ሴሌብሪቲ ኮና ኣዋላቶም ናይ ፊልም ሰረብ ንዑ እየን ሞር ብኡ ክሰሓባ እየን ዝጅምር ኣብዚ ዕድመ እዚ ዘይደልዮ ሓይሊ ዝደልዮ ሕጂ ፅባቐ ሃብቲ ዝና ብርቱዕ ሓያል ወዲ ኣብ መወዳእታ ዝካናኸና ዝሕልዋ ትደሊ እዚ ኣብ ናይ ሳይኮሎጂ ገለ ኣብ ናይ ብፍላይ ask kids about sexual ዝብል ገለ ኣብዮም ክስታይ ገይሮም ከመይ ጌርና እንደቀና ኮሚኒኬት ንገብሮም ከም ዘለና ኣብዮም ፅሒፎሞ ናይ ኣመንቲ መፅሓፍ ስለዚ እቲ ዝርአ ዘሎ ኣብ ዓለም ነገራት ብኡ እንታይ ክኾና ይኽእላ ኣብዚ ዕድመ እዚ ክሰሓባ ይጅምራ ማለት እዩ እንድሕር ኣብዚ ዕድመ እዚ ናይ ውሽጢ ሰበን ኣምላኽ ነቲ ባህሪ ነቲ ካራክተር ከም ዝደሊ ቀስ ጌርና ክንምህረን ተጀሚርና ካብዚ ነገራት እንዳወፃ ክኸዳ ተጀሚራ መለለይናተን ከዓ ዝፈትዎ ምዝራብ ኮይኑ ብዛዕባ ኩሉ ነገር ዝኾነ ነገር
على قد ما زي نتناول كلنا والد مصوات يفوتوا مستناتن زلون بامبولا يكون قال نغرات مخدان يكون بخالق كيتقع كنقبرلن زغبانا كاب ادمه 10 خلته زلو صبوق ناتبي ختمص كولا تفوتوا عمبابا كم ابو خوينا حجي اتنشن كنوا كم زلنا زوج زين تايم زبلو صبوق عبيد قال نستيت قليل ናብ ዘየድሊ ነገራት ጓል ሶሪ ፅቡቅ ጌራ ዝዓበየት ጓል ብስድራኣ ፅቡቅ ጌሮም ወይ ምስ ኣቦ እንዳፍቀራ ኣዴ እንዳፍቀረታ ዝዓበየት ጓል ብቐሊሉ ናብ ዘየድሊ ብልሹና ኣይትከይና ብዙሕ ግዜ ዋላ ኸይና ዋላ ነዚ ነገር እንዳረኣኹ ከለኹ ኣብ ብዙሕ ብልሹና ዝርከባ ኣብ ዓለም ዘሎ ደቂ ኣንስትዮ ወይ ኣዴን ዝዓበየተን ወይ ኣቦን ወይ ኣብቲ ገዛ بزي في غزة عبيات أوجتن كفتتنا تفتح لازم ما نمسب مزيو بقيلو كتحللن كدنا جرن يغيلو سلازي تبو نيرات كتمس كتجبر كلها ماركت بحتم تقولها تبو كم جيرو كفكران كحليلنا له ناتا جزاك تسلم كلها يكون of course زي كابتنايز على كالتشر زوم توي تنتي نات روم ناتا يكون ويون ناتن روم كجبرا خلوا نعمل كل تحوات تقينا أو حدا روم تلين أو كوريت جبرا تقينا مسأن كوينا نجارات نجبر حجزن كلنا كاب تي يفكر يفوت يزبل نجار كاب بزح نجار expose نخيبنا يحجزني نبينا زخون جزء كنا بحمز لنا حدا بو قدامي يكون لنا نيو نغلط يوم زبالو جزيانيو على النيلو لقنا ببحده وسيدة خاء نقالين نودين جزية زهبولو لني وصيلنا نعللو الجزية اللي ينقرن لي which means بزح أبتن قلت كيت كاخد يقول لها تلو تخا بقى هدأ زبالو بقليلو خد فرام زيت القلا يخاطر إسلازي جزية خنا باخد لنا صبوقي بقال أنا غيتقع فوتة فكرة بالسب victim يكونني تي low self esteem رأسه ذات حتى اللي يكون كفتات اللي هو بقى بزي فقري بزي نابونا يدا حالي زعابي يقل بقاليلو نابزي صبو نقرك على عسل سلازي تأبو نقالو كيزي كهبا قالو حالا كزي بحانس أخوينهم كوف ولاون كان إدرار جيرو دي كلا مساعة كزي كحلف علو مبزحتو جزي تريني حجي نقالو بوغيرو وين دقو بوغيرو جزي يذهب ناب بقى فريند ناب اركنتي زغير دليتهم مجيهم كزاربو يجمرو زتقاقيو يكون صبو زغبرو يكون كان زخونه ነገር ቅድሚ ምግባሩ ዘጋጠሞም ነገራት ጎብሮ ዝሓስቡ ከይተረፈ ነቦ መጽኦም ከዛርቦ ደመጽኦም ከዛርቦ يقول يوم تي relationship نحنا هنا build نقولهم صار نحنا هنا نهانصو ولا حدا رجيرهم صباح نقولهم زقاطهم نجارات متيوم كنقولنا يقول يوم حنت فيلم نيرا فاير بروف تبل تودي نبو مور يقربوا سلز نبره خونه زقاطهم يكون بحدا يكون challenge زحلفو زنبره نبو متي انتاي زغبرون يرو زماخرون زنغرون يرو actually نخالق سبتم ماخيرهم كفو سب كغاطمهم سلازق ناكال كمرحم يخيل نعنا مجيهم تنيغيرهم نحنا سلنا حالي لهم سلنا فقرهم نابتطعي نغرينا كنمرحم نخيل سلازي مغب غيرنا مساء نعللو غزي نحلفو غزي كنغبر علنا ማሕበራዊ ካብ 10-12 ምስ መዛንኡ ክኸውን ይደሊ ብፍላይ ከም ናቱ ጾታ ከም ተቀዲመ ዝበልኮ ኣብቲ ክላስ ከይድካ ክትሪኦ ከለካ እቶም ኣወዳት በይኖም ተናዋልድ በይነን ይኻትሪ ብዙሕ ናጽነት ይደሊ ተኣማንነት ክርድኦ ይጅምር ጀጋኒ ፎቶ ከም ተቀዲመ ዝበልኮ መጽሓፍ ቅዱስ ዘለዎ ይኹን ዋላ ብኻልእ በቲ ሚድያ እንዳሕዙ ጽሎቶ ኮይንካ ነቶም زريهم بقوم جواني يلو قبلا ميخلي كان بعل كعصو زعمسولو صوتاتات صبو يصات اداون اغارو صبو غيرو كواحد سلازخل كلوت دما ندا معبلو كريت يخلي كاب 10 ساعه 10 خلته زلو زغبرم نغرات حلافنت كوستلوم يليو امنت جيغا تغيرو
ዘይፅቡቅ ነገር ተሰሪሑ እቲ ዝገበሮ ጌጋ ሓላፍነት ኣብ ገለገለ ኤርያ ሰብ ጌጋ ገይሩ ብዙሕ ግዜ ኣና ዋላ ዘጋጥመካ ትሪኦ ከላ ጌጋ ገይሩ ሓላፍነት ክወስድ ኣይደለዩ ትሪኦ ከለካ ገለገለ ሰባት ግን ስድሮም ፅቡቅ ገይሮም ዝዓበይዎን ጌጋ ዝገበርዎ ነገር ነቲ ጌጋ ዋዕነ ተጋጌ ገብሮ ይነበረንን ስለዚ ሶሪ ምሕረት ይሓትት ኣለኹ ዝብሉ ውሕዳት ኢኻ ትርኢ ስለዚ ነቲ ዝገበሮ ነገር ንፅቡቅ ይኹን ንሕማቅ ይኹን ሓላፍነት ክወስድ ከም ዘለዎ ኣብዚ ዕድመ እዚ ኣብቲ ማሕበራዊ ክርድኦ ስለዝኽእል ክንምህሮ ኣለና መንፈሳዊ ቀዲምና መሰረት አንቢርናሎም ኣቀሚጥናሎም ተነርና ካብ 4 ጀሚሩ ዘሎ ዕድመ ነቲ ናይ ምድሓን ፃውዒታ ክገብርዎ ይኽእሉ እዮም ክቅበልዎ ይኽእሉ እዮም ንጎይታ የሱስ ከም ናይ ግሊ መድሓኒኦም ክቅበልዎ ክውስኑ ይኽእሉ እዮም ነቲ መፅሓፍ ቅዱሳዊ ሓቂ ይምርምሩን ሕቶታት ይሓቱ ባዕሎም ድማ ነቲ ሓቂ ክመሃርዎ ይኽእሉ ይሓቱ እንዶም ኣብዚ ክሓቱና ከለዉ ክንምልሰሎም ኣለና ቅድሚ ሕጂ ተዛሪበ ነይረ መፅሓፍ ቅዱስ ንሕና ምምሃር ምፅናዕ ዘድልየና ሓቲቶምና እንድሕር ተዘይመሊስናሎም ኣይፈልጥን እዩ ዝብል ነገር እንድሕር ከማዕብሉ ተጀሚሮም ፅቡቅ ኣይመፅእን እዩ ሓቲቶምና ከዓ ፅቡቅ ጌርና እንታይ ክንገብሮም ኣለና ከነረድኦም ኣለና ዘይንፈልጦ ኮይኑ ከዓ መዓልቲ ሃበኒ ወይ ግዜ ሃበኒ ኢልና ኣፅኒዕና ሓቲትና ትክክል ዝኾነ ነገራት ክንምህሮም ኣለና ቁንዖን ጌጋን ፈልዮም ይፈልጡ ኣምላኽ ድማ ንኩሉ ከም ዝሪኦ ክመሃሩን ክፈልጡን ይኽእሉ ብዛዕባ መንፈሳውነት ከየተባብዓካዮም የምልኹ ናይ ቆልዑ ናይ ኣምልኾ ግዜ ባዕሎም ክመርሑን ክምድቡን ይኽእሉ እዮም ካብ 10 ክሳብ 12 ዘሎ መንፈሳዊ ድሌታቱ እናደልዮምን ከም ዝደልዮም ክሓብእ ይኽእል መፅሓፍ ቅዱስ ከፅንዖምን ክፅልን ኣምላኽ ከገልግሎን ይኽእል እዩ ብዛ ዕድመ እዚ ስለዚ መፅሓፍ ቅዱስ ከፅንዕ ይጅምር እዩ ክፅሊ ይኽእል እዩ ኣምላኽ ከዓ ከገልግል ይኽእል እዩ ብዛ ዕድመ እዚ ግን እንታይ ፅቡቅ ጌርና እንተዘይምሂርና ሕጂ ገለገለ እንታይ ኢኻ ትርኢ ወይ ስድራ ቤቶም ክሳዕ ዘዕብይዎም ኣብቲ መንፈሳውነት ከይነቑሑ ይፀንሑ እሞ ደቂ 12 ዓመት ምስ ኮኑ ነቂሖም ክምህርዎም ትርኢ ኢፌክቲቭ ነገር ኣይትርእን ኢኻ ካብቶም ቆልዑት ገሊኣቶም ከዓ ካብ ንእስነቶም ኣትሒዞም ዝመሃርዎም ኣብዚ ዕድመ እዚ ፅቡቅ ነገራት ክገብሩ ቃል ኣምላኽ ከፅንዑ ክፅልዩ እንደገና ከገልግሉ ትሪኦም ኢኻ ኣብዚ ዕድመ እዚ ከም የሱስ ክርስቶስ ድማ ከገልግል ይደሊ ጎይታ ዝገብሮ ነገራት ኣምላኽ ዞም ዝስዕቡ ምዃኑ ክመሃር ይኽእል የፍቅርን ምሕረት ይገብርን ይከላኸልን ይሕልወናን ስለዚ ኣምላኽ ከም ዘፍቅረና ምሕረት ከም ዝገብርን ኣብዚ ዕድመ እዚ ከምቲ ጌጋ ነገር ገይሮም ክስ ስለ ዝስምዖም እግዚኣብሔር ምሕረት ከም ዝገብር ክንነግሮም ኣለና ናብ ኣምላኽ መፂና ተጋጊአ ምስ በልናዮ መሓረኒ ምስ በልና መሊሱ እንታይ ከም ዘይገብሮ ከም ዘይዝክሮ ምሕረት ከም ዝገበረልና ክንምህሮም ኣለና ከም ዝከላኸለናን ከም ዝሕልወልናን ብዛዕባ እግዚኣብሔር ካብ መፅሓፍ ቅዱስ እንዳምፃና ክንምህሮም ንኽእል ኢና ከምኡ ክመሃር ይኽእሉ እግዚኣብሔር መንፈስ ምዃኑ ኣብ ኩሉ ቦታ ከም ዘሎ ንኩሉ ከም ዝሪኦ ንኩሉ ከም ዝምርምርን ክንነግሮም ኣለና ሓያልን ብርቱዕን ምዃኑ መፅሓፍ ቅዱስ እግዚኣብሔር ሓያል ምዃኑ ብርቱዕ ምዃኑ ካብ ዘፍጥረት ክሳብ ራእይ ዮሃንስ ይመረና እዩ ስለዚ ካብኡ ቃል ኣምላኽ እንዳጠቐስና ሓያል ምዃኑ ብርቱዕ ምዃኑ ክንነግሮም ኣለና ግዜ ንእስራኤላውያን ካብ ግብፂ ከመይ ገይሩ ጥንፍትን ተኣምራትን እንዳገበረ ከመይ ገይሩ ከም ዝመገቦም ከም ዝኣልዮም ከም ዝረድኦም ሓያል ምዃኑ ብርቱዕ ምዃኑ ማንም ሰብ ደው ከብሎ ከም ዘይክእል ንሓሳቡ ንምሁሩ ማንም ሰብ ከፀልሙታ ከም ዘይክእል ንዕኡ ዝመስል ወላ ሓደ ሓያል ብርቱዕ ከም ዘየለ ብዛዕባ እግዚኣብሔር ክንምህሮም ኣለና ፍቓድና ክንገብር የፍቅድ ከምቲ ዝደለና ንዕነት ንመላእኽቲ ምስ ፈጠሮ ሰይጣን ደልዩ ኣንፃር ኣምላኽ ክኸይድ ፍቓዱ ንክገብር ክኽልክሎ ኣይክእልኒ ሰብ እውን ከምኡ ፍቓድ ሂብዎ እዩ ፍቓዱ ንክገብር ኣምላኽ ወላ ሓንቲ ነፃነት ስለ ዝህቦ ንሰብ ከም ፍቓድና ክንነብር ፍቓድ ሂብና ከም ዘሎ ክንምህሮም ኣለና ኣካል ስላሴ እዩ ስሉሳዊ ከም ዝኾነ ኣምላኽ ሓደ ካብ ስላሴ ምዃኑ ክንነግሮም ንኽእል ኢና ካብ 10 ክሳብ 12 ኣበርእንታ ዘይብሉ ቅዱስን ፍትሓውን ምዃኑ ብኩሉ ነገር ተመርሚሩ ወላ ሓደ ኣበር ከም ዘይብሉ እንታይ ከም ዘይብሉ ቅዱስ ምዃኑ ፃድቕ ምዃኑ ዝገብሮ ዘበለ ኩሉ
ቅዱስ ምዃኑ ፍትሓዊ ምዃኑ ክንነግሮም ከም ዘለና ኣድልዎ ከም ዘይገብር ንኩሉ ከከም ግብሩ ከም ዝፈድዮ ከከምቲ ዝሰርሑ ከም ዝፈድዮ ንኩሉ ከዓ ፍትሓዊ ምዃኑ ክንነግሮም ኣለና ፍቓዱ ኣብ ሂወተይ ከርእየኒ ይደሊ ኣብዚ ካብ 10 ክሳብ 12 ዘሎ ከም ፍቓዱ ክንነብር እዩ ዝደልየና ዋላ እኳ ፍቓድ ተሃበና ነቲ ፍቓድና ብፍታውና ከምቲ ጳውሎስ ዝገበሮ ባርያ ክርስቶስ ኢሉ ንርእሱ ሰብ ዝፀሓፈሉ ፍቓድ ኣለዎ ነቲ ፍቓዱ ግን ብፍታው ሓዲጉ ንፍቓድ ኣምላኽ ከም ዝነበረ እቲ ኣምላኽ ዝገበሮ ከም ዝነበረ ከምኡ ክንምህሮም ኣለና ኣምላኽ ንፍቓዱ ከርእየና ይደሊ ንኩላትና ከመይ ዓይነት ናብራ ክንነብር ከም ዘለና ነገራት ከፍና ኣሎ ኣጀንዳ ኣለዎ መደብ ኣለዎ ስለዚ ፍቓዱ ኣብ ሂወተይ ከርእየኒ ይደሊ ኢልና ክንምህሮም ኣለና ኢየሱስ ክርስቶስ እዞም ዝስዕቡ ምዃኑ ክመሃር ይኽእል ካብ ድንግል ዝተወልደ ወዲ ኣምላኽ ምዃኑ ስለ ሓጢኣትና ድማ ከም ዝሞተ ማቴዎስ ምዕራፍ 1 ዘሎ ሓሳብ ቀስ ጌርና ክንረድኦም ንኽእል ኢና ናይ ኣምላኽ ፍቓድ እዩ ገይሩ ናብዚ ምድሪ መፂኡ ንፍቓዱ ዘይኮነ ንፍቓድ ኣምላኽ ከም ዝገበረ ኣብ ዕብራውያን ምዕራፍ 10 ከምኡ ዝብለና ኩሉ እቲ ነገራት ዘበለ ኩሉ ክገብሮ ዝሓሰብኩ ተፃሒፉሎ ኢሉ ኣሎ ፍቓድካ ክገብር መፅእ ኢሉ ፍቓደይ ይገብር ኣይኮንኩን መፅእ ኢሉ ኣብ ዕብራውያን ምዕራፍ 10 ገሊፅዎ ከም ዘሎ ፀሓፍ ዕብራውያን እዚ ወዲ ኣምላኽ ፍቓድ ኣምላኽ ክገብር እዩ መፅኡ ብፍላይ ኣብ ጌተ ሰማኒ እቲ ነገር ምስ ኣጋጠመ ምስ ከበዶ ዘበርተ መልኣኽ ምስ ተረኣዮ ፍቓድካ ኣብ ሂወተይ ይኹን ኢሉ ከም ዝፀለየ ናይ ኣምላኽ ፍቓድ ክገብር ከም ዝመፀ ብዛዕባ ኢየሱስ ክንምህሮም ንኽእል ኢና ካብ ሞት ተንስኡ ሕጂ ድማ መንግስቲ ኣምላኽ ከም ዘሎ እውን ክንምህሮም ንኽእል ኢና ንኣምላኽ ዝኸውን ንፁህ ሂወት ነቢሩ ኣምላኽ ዝፈትው ኣምላኽ ዝተሓጎሰሉ ኩሉ ነገራቱ ኣምላኽ ባህ በቲ ኩሉ ዝነበሩ ኣብዚ ምድሪ ባህ ከም ዘበሎ ንፁህ ሂወት ከም ነቢሩ ከም ዝሓለፈ ክንምህሮም ኣለና ሓጢኣት ኣይገበረን ግን ሓጢኣተኛታት እንታይ ከም ዝገብር ምሕረት ከም ዝገብረሎም ከም ዘፍቅር ብዙሕ ተኣምራት ከም ዝገበረ ልክዕ ከምቲ ዓንቶ ዝበልናዮ ኣብ ወንጌላት ዝገበሩ በርባዕቲ ወንጌላት ተኣምራት ከም ዝገበረ ክንነግሮም ንኽእል ኢና ናይ ግሊ መድሓኒና ክኸውን ይደሊ ከምቲ ቀዲመ ዝበልኮ ነፍሲ ወከፍና በብውልቅና ክንፈልጦ ይደልየና እቲ ቅበሎ ዘለኒ ንዑ እዩ ንዑ ክንቅበሎ ከም ዘለና ክንኣምኖ ከም ዘለና ብዛዕባ ኢየሱስ ክንምህሮም ንኽእል ኢና ወዶ መዝሙር ኮይንና ንዑ ክንስዕቦ ከም ዘለና ንዑ ክንነብር ከም ዝደልየና ብዛዕባ ኢየሱስ ክንምህሮም ንኽእል ኢና መፅሓፍ ቅዱስ ዞም ዝስዕቡ ምዃኑ ክመሃር ይኽእል ብዛዕባ ኣምላኽ ክመሃሩ ይሕግዞም ስለዚ መፅሓፍ ቅዱስ ብዛዕባ እግዚኣብሔር ክንመሃር ከም ዝሕግዘና ክንነግሮም ንኽእል ኢና ቁኑዕ ዝኾነ ክገብር ይሕግዘኒ ከምቲ እግዚኣብሔር ዝደልዮ ንክገብር መፅሓፍ ቅዱስ እዩ ዝምህረንን መንገዲ ኣምላኽ ሓሳብ ኣምላኽ ዘረድኣንን ኢልና ክንነግሮም ንኽእል ኢና ንኣመንቲ ዝተዋህበ ተስፋ ምዃኑ ተስፋ ኣቦ ምዃኑ ሓይሊ ድማ ከም ዝህበና ከምቲ ኣምላኽ ዝደልየና ንክንነብር ሓይሊ ከም ዝህበና ኣብዚ ምድሪ ዘሎ ኣምላኽ ዘይፈትዎ ነገር ንኸይንገብር ንሱ ሓይሊ ምስ ዝህበና ምስ ዝገዝኣና ከምቲ ኣምላኽ ዝደልዮ ሂወት ክንነብር ከም ንኽእል ክንነግሮም ኣለና ብዛዕባ መንፈስ ቅዱስ ቃል ኣምላኽ ቃል እግዚኣብሔር ምዃኑ ብዛዕባ ከም ዝዛረብ ከም ተቐዲመ ዝበልኮ ክንነግሮም ንኽእል ኢና ብዛዕባ መፅሓፍ ቅዱስ ኣምላኽ ከመይ ኢልና ክንነብር ከም ዘለና መፅሓፍ ቅዱስ ይነግረና ኣምላኽ ኣብ ካልኦት ክሰርሕ ከሎ የርኢ ከም ተቐዲመ ዝበልኮ ኣብ ካልኦት ሰባት ከመይ ገይሩ ከም ዝሰርሐ የርእየናን ይነግረናን መፅሓፍ ቅዱስ ልብወለድ ዘይኮነ ሓቂ ምዃኑ ይነግረና ክንበብን ክፅናዕን ክዝከርን ከም ዘሎ ኣቀዲምና ስለ ዝተዘራረብናሉ ሕልፍ ዝብሎ ዘለኹ 66 መፅሓፍቲ ከም ዝኾነ ክልተ ዓበይቲ ብሉይን ሓድሽን ምዃኑ ንዓ መፅሓፍ ቅዱስ ክንምህሮም ንኽእል ኢና ብመንፈስ ዝምርሑ ደረስቲ ኣለዎ ኣምላኽ እዩ ብመንፈስ ገሊፁሎም ነቲ እግዚኣብሔር ዝገለፀሎም እዮም እንታይ ገይሮሞ ፅሒፎሞ ኢልና ክንነግሮም ኣለና ምስ ካልኦት
ክካፈሎ ዘለና ሓቂ እዩ ነቲ ዘንበብናዮ ቃል ኣምላኽ ንኻልኦት እውን ክንዛረብ ከም ዘለና ክንነግሮም ኣለና መጽሓፍ ቅዱስ ምጽናዕ በኣርእስቲ ምጽናዕ ንኣብነት ፍቕሪ ምሕረት ትዕግስቲ ለዚ መጽሓፍ ቅዱስ ብዛዕባ በኣርእስቲ ምጽናዕ ክንነግሮም ከለና ንኣብነት ፍቕሪ እንተኢልና ብዛዕባ ፍቕሪ ብዛዕባ ምሕረት ብዛዕባ ትዕግስቲ ከነረድኦም ኣለና ከነጽንዕ ከለና ምስኦም ናይ ቃል ምጽናዕ ንኣብነት ጸጋ ኣምልኾ እንተኢልና ንኣብነት ፍቕሪ እንተኢልና ብዛዕባ ፍቕሪ እግዚኣብሔር ፈቃር ምዃኑ ክንነግሮም ኣለና ሓደ ርእስቲ ሓደ ቶፒክ ማለት ምሕረት እንተኢልና ብዛዕባ ምሕረት ትዕግስቲ እንተኢልና ብዛዕባ ትዕግስቲ ከጽንዕዎ ዝኽእሉ ብዚ መጽሓፍ ቅዱስ ክንነግሮም ኣለና ከመይ ገይሮም ከም ዘጽንሕዎ ናይ ቃል ምጽናዕ ንኣብነት ጸጋ ኣምልኾ እዚ ሰለስተ ነገራት ኣብዚ ዕድመ እዚ ከጽንዑ ከም ዝኽእሉ ጋይድ ክንገብሮም ንኽእል ኢና መጽሓፍ ምጽናዕ ንኣብነት ዳንኤል ቀዳማይ ነገስት ገላትያ ወዘተ እዚ ነገራት እዚ ከመይ ገይሮም ከምጽንዕዎ ከም ዘለዎ ኣብዚ ዕድመ እዚ ክርድእዎ ስለ ዝኽእሉ ከምዚ ገይሮም ንኸጽንዕዎ እዚ ሰለስተ ነጥብታት ክንምህሮምን ከነረድኦምን ኣለና ብዛዕባ ወለዲ ክንምህሮም ንኽእል ንቤተሰበይ እሙን ክኾን ኣለኒ ንቤተሰበይ ክኽብር ከም ዘለኒ ክእዘዙን ከኽብሩን ከም ዘለዎም ክንምህሮም ኣለና ናይ ቤተሰበይ ምኽሪ ክቕበል ኣለኒ ስድራ ቤት ወይ ኣቦኻ ወይ ኣዴኻ ዝመኸረካ ክትሰምዕ ኣለካ ኢልና ክንምህሮም ኣለና ኣብ ቤተክርስትያን ናይ ኣመንቲ ሕብረት ንእከብ ምዃንና እግዚኣብሔር ኣብቲ ሕብረት ከም ዝርከብ ካብ ቃል ኣምላኽ መዝሙር ዳዊት 133 ኣምፂና ክንነግሮም ኣለና ቤተክርስትያን እግዚኣብሔር ዝምለኸሉ ቦታ ምዃኑ ብዛዕባ ካልኦት ሰባት ናተይ ረድኤት ይደልዮም ብዛዕባ ካልእ ሰብ ክንምህሮም ከለና ሰባት ናትካ ሓገዝ ከም ዝደልዩ ክድግፎም ከም ትኽእል ክንነግሮም ኣለና ካልኦት ሰባት ናተይ ሓሳብ ክፈልጡ የድልዮም ዝርዳእካ ነገራት ክትነግሮምን ትዛረቡን ከለኻ ናትካ ሓሳብ ክፈልጡ ይኽእሉ እዮም ኢልና ብዛዕባ ንኻልኦት ሰባት ገብርዎ ዘለዎም ካልኦት ሰባት ክርድእዎ ዘለዎም ብዛዕባኻ ክንምህሮም ንኽእል ኢና ካልኦት ሰባት እሙንነት ምእዛዝ ከርእዮም ኣለኒ ንኻልኦት ሰባት እሙን ምዃን እንደገና ነቲ ቃል ትእዘዝ ከም ዘለኻ ከተርእዮም ኣለካ ክንምህሮም ኣለና ካልኦት ሰባት ምሕረት ትገብረሎም ኣለኒ ኣብ ሂወት እንዳነበርካ ከለካ ሰባት ክትንክፉኻ ከም ዝኽእሉ ክሕዝኑኻ ከም ዝኽእሉ ንስኻ ንሰብ ክትሕዝን ከም ትኽእል ምሕረት ትገብር ከም ዘለካ ምሕረት ትግበረልካ ትሓትት ከም ዘለካን ብዛዕባ እቲ ሶሻል ምስ ሰባት ምስ ካልኦት ሰባት ዝገብርዎ ርክባት ሰባት ካብኦም እንታይ ደልዩ ንሳቶም ከዓ ካብ ሰባት እንታይ ይቕበሉ ክንምህሮም ኣለና ንኻልኦት ሰባት ክጽልየሎም ኣለኒ ክጽልዩ ከም ዘለዎም ንኻልኦት ሰባት ኣብዚ ዕድመ እዚ ክንምህሮም ንኽእል ኢና ካልኦት ሰባት ናብ እግዚኣብሔር ክቐርቡ ክሕግዞም ኣለኒ ኣብ ቤት ትምህርቲ ካልእ ነገራት ይኹን ነቶም ተምሃሮ ምስኦም ዘለዉ እግዚኣብሔር ንኽፈልጦም ንቐርቦ ክነግርዎምን ክምህርዎምን ይኽእሉ እዮም ብዛዕባ ሰይጣን ከምቲ ቀዲምና ዝበልና ሰይጣን ናይ ኩሉ ነገር ክፍኣት ምንጪ ከም ዝኾነ ሶርስ ምዃኑ ናይዚ ኣብዚ ምድሪ ዘሎ ዘይፅቡቕ ነገር ንሱ መበገሲ እዩ ምዃኑ ክንነግሮም ኣለና መፂኡ ክሓድድ ክቐትል ከጥፍእ ከም ዝመፅእ ሰይጣን ሰባት ናብ እግዚኣብሔር ከይመፁ ከም ዘዕግት ኣምላኽ ዝዓለም እዚኣ ነቶም ዘይኣምኑ ዓወሮም ለና ኣብ ቆሮንጦስ ኣብ ግብረ ሐዋርያት 13 እውን ናብ ሳይፕረስ እትጠንቋላይ ኤሊማስ ትበሃል ንጳውሎስ እንታይ ከም ገብሮ ከም ዝኸልከሎ ጳውሎስ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ ኢሉ ከም ዝገሰጹ ዓይኑ ከም ዝዓወረ ኣብ ግብረ ሐዋርያት ምዕራፍ 13 ቃል ኣምላኽ ይነግረና ስለዚ ሰባት ናብ ኣምላኽ ንኸይመፁ ከም ዘዓግቶም ክንምህሮም ንኽእል ኢና ካብ 10 ክሳብ 12 ዘሎ ኣብ መወዳእታ ሰይጣን ጭፍሩ ናብቲ ዝተመደበሎም ቃላይ ሓዊ ክድርበዩ ምዃኖም መወዳእታ ከም ዘሎ ክንነግሮም ኣለና ብዛዕባ መወዳእታ ዘመን እግዚኣብሔር ንዝመፅእ ዕላማ ከም ዘለዎ ንመጻኢ ጎይታ ምስ ተመለሰ እቶም ዝሞቱ ክትንስኡ ምዃኖም ኣብ ተሰሎንቄ ኣለና ዝሞተ ኩሉ ከም ዝትንስእ ክመሃሩ ይኽእሉ እዮም ብዛዕባ መወዳእታ ዘመን ኢየሱስ ክርስቶስ ዘይኣምን ናብ ሲኦል ከም ዝኸይድ ናብ መወዳእታ ናብ ጥፍኣት ከም ዝኸይድ
ኢየሱስ ክርስቶስ ንወዱ ዝለኣኾ ንዓለም ክፈርስ ዘይኮነ ንዓለም ከድሕን እዩ ሰብ ናይ እግዚኣብሔር ምሕረት ተዘይተቐቢሉ እግዚኣብሔር ዝሃቦ ምሕረት ተዘይተጠቂሙሉ ግን ናብ መቕፃዕቲ ከም ዝኸይድ እቲ ነገር ክንነግሮም ኣለና እዋን ምፅራይን ምትዕርራይን ቃል ኣምላኽ በቢግዚኡ ምምጋብ ከም ዘልዮም ፈሊጦም የንብቦ ዶ ኣብዚ ክንሓቶ ዘለና ቀፃሊ ገፅ ጎይታ ምድላይ ከም ዘልዮም ፈሊጦም ይፅልዩ ዶ እዚ ክንሓቶ ዘለና እዩ ዋላ እውን ንዖም ክንሪኦም ከለና ቸክ ክንገብሮም ከለና ክርስቲያን ከም ዝኾኑ ኣዕሮኽቶም ይፈልጥዎም ዶ ቤት ትምህርቲ ከይዶም መንነቶም ይዛረቡ ዶ መንነቶም ክገልፁ ይኽእሉ ዶ ናይ ቀረባ ኣዕሮኽቶም በዓል መን እዮም ክንሓትት ኣለና ክንፈልጥ ኣለና ኣብዚ ክርስቶስ ንኻልኦት ሰባት ከም ዘልዮም ይፈልጡ ዶ ንኣብነት ንሳቶም ተዲሒኖም ተወሲኖም ደቃ ከምቲ ንሳቶም ናብ ኣምላኽ መፅኦም ዝደሓኑ ካልኦት ሰባት ከ ንኣምላኽ ክፈልጡ የድልዮም ድዮም እዚ ነገር እዚ ተረዲእዎም ኣሎ ድዩ ፈሊጦም ኣለዎ ድዮም ክንሓቶም ኣለና ንዕሮኽቶም ይምስክሩሎም ዶ እዚ በዚ እንድሕር ተዳሃሲስናዮም እዚ ነገራት ክገብሩ ተጀሚሮም ነዚ ነገራት እንድሕር ክላማመድዎ ተጀሚሮም ፅቡቕ ይዓብዩ ይልወጡ ከም ዘለዉ ምልክታት እዩ እዚ ስለዚ ቸክ ምግባር መሌስና ምርኣይ ምንታይ ኣለዉ ኣብዚ ዕድመ ዝነት እምነት ብኸመይ ይገልፅዎ ኣለዉ ክንፈልጥ ፅቡቅ እዩ ብምሉእ ልቦም ንስድሮኦም ይግዝእዎም ዶ ይግዝኡን ኣለዉ ድዮም ይሰምዑን ኣለዉ ድዮም እዚ ሕቶታት እዚ ክንሓትት ኣለና ኣመስገንቲ ድዮም እግዚኣብሔር ብዝሃቦም ነገር ኣብ ናይ ቲኔጅ ሓደ ግዜ ከምኡ ሰምዕ ተምሃሮ ከምኡ ብሉ ነይሮም እግዚኣብሔር ሲ ኢትስ ኖት ፌር ኣይኮነን ኣምላኽ ክብሉ ሰሚዐዎ ማለት እዩ ስለዚ እቶም ከምኡ ዝብሉ ከንታይ እዮም እግዚኣብሔር ኣምላኽ ኣብ ፅቡቅ ቦታ ዘንብሮም ኣብ ፅቡቅ ቤት ትምህርቲ ዝመሃሩ እዮም ስለዚ ከምኡ ዓይነት ነገራት ክዛረቡ ተጀሚሮም ልክዕ ኣይኮነን ስለዚ ክንኣልዮም ክንምህሮም እዩ ዘለና በቲ እግዚኣብሔር ዝሃቦም ነገር ኣመስገንቲኦም ክኾኑ ዘለዎም ናብ ቤተክርስትያን ክኸዱ ከሎ ናይ ሓጎስ ስምዒት የርእዮም ተገዲዶም ድዮም ወይስ ደስ ኢልዎም እዮም ዝኸዱ እዚ ነገራት እዚ ሕቶታት እዚ ክንሓትት ኣለና ኣብዚ ዕድመ እዚ ካብ 12 ክሳብ 12 ፅቡቅ ጌርና ተምሂርናዮም ነዚ ነገራት ክነብርዎ ክጅምሩ እዮም ድሕሪ እንተዘይ ሒዞሞ ግን ካብ እዚ ነገራት እዚ ክንሪኦ ፀናሕና ኣብ ሂወቶም ኣይክረአን እዩ ስለዚ ተዘይተረኣዩ ከመይ ጌርና ክንዕርዮ ከም ዘለና ክንሓስብ ኣለና ኣብ ስድራ ቤት ናይ ቃልን ጸሎትን ግዜ ደስ ዶ ይብሎም ዲቮሽን ክንገብር ከለና ደስ ኢሎም ድዮም ዝመፁ ወይስ ፈሪሆምና ወይ ቆዮ ኣፀሊኦም እዮም እዚ ሕቶታት እዚ ክንሪኦ ኣለና ክንድህስሶ ኣለና ሳርቬ ቸክ ክንገብር ኣለና በዚ ነገር እዚ ካብ 10 ክሳብ 10 ዓመት ዘለዎ ክሰርሑ ዘለዎም ኣብዚ ዕድመ እዚ ዝተፈላለዩ መግቢ ምስራሕ ወይ ከዓ መረቕ ሳላጣ ናይ ቁርሲ መግብን ምቁር ሕብስትን ካልእ ከምኡ ዝኣመሰሉ ነገራት ክሰርሕ ይኽእል እዩ ብዚ ዕድመ እዚ 10 ምፅራይ ክሽነ ምፅራይ ሽቓቕ ምፅራይ ገዛ መሰረታዊ ዕዳጋ ክገዝእ ይኽእል እዩ ስለዚ እንታይ ክንገብሮም ንኽእል ኢና ኣብዚ ሕጂ ዋላ ኣብ ሱፐርማርኬት ኮይና ኣብቲ ኣፍ ደገ ድዩ ዋላ ኣብ ጥቑ ፀኒሕና ከይዶም ኣትዮም መሰረታዊ ነገር ክንልእኾም ንኽእል ኢና ሾፒንግ ካልእ ነገራት ክለማመድዎ ይኽእሉ እዮም መሰረታዊ ፅገና ናይ ገዛ ኣብ ገዛ ዝግበር ነገራት ዝስራሕ ኣብዚ ዕድመ ዘሎ ቆልዑ ኣብ ከም ኣምፑል ምቕያር ይኹን ስእልታት ምስኣል ንኣሽቱ ቦታታት ምቕባእ ገሊኡ እውን ከምኡውን ካልእ ከም ዝኣመሰለ መሰረታዊ ናይ ፅገና ዕዮታት ብኸመይ ከም ዝዓዩ ምፍላጦም እንታይ ፅቡቅ ይኹን ሕግዞም ከኣለና ኣብዚ ናይ ፃዕዱ ሕጂ ደስ ዝብለካ ገለ ኣብቲ ገዛ ኩሉ ቱሉስ ኣሎ መሳርሒ ኣሎ ኣብ ገዛና እውን ከምኡ ይኽእሉ ዘሎ ስለዚ ክንሰርሕ ከነዕርፍ ከለና ምሳና መፅኦም ክዕርዩ ክሰርሑ ክለማመዱ ከመይ ገይሮም ይቕይርዎ ከመይ ኢሎም ገብርዎ ክንምህሮም ከነለማመዶም ኣለና ካብ 12 ዓመት ብዛዕባ ፆታዊ ነገር ክፈልጥዎ ዘለዎም ኣብ 10 ዓመት እዮም ክዓብዩ ዝጅምሩ ትርኢት ኣካላቶም